ሽበን። ሰላም ሰላም፣ ኣብ ኩሉ ኩርናዓት ዓለምና ኮይንኩም ነዚ መደብና ትከታተሉ ዘለኹም ክቡራትን ፍቱዋትን ተዓዘብትና ከመይ ኣለኹም? ኣብ ዘለኹሞ ሰላምን ጥዕናን ክህልወኩም እናተመነኹ፣ እዚ ትሪእዎ ዘለኹም መደብ ኣብ ቅንያት ሓድሽ ዓመት ዝፍኖ ዘሎ መደብ ኮይኑ፣ ህዝቢ ኤርትራ ኣዝዩ ተሓጒሱ ዓመተ ሰላም፣ ዓመተ ራህዋ፣ ዓመተ ፍቕሪ ክገብረልና እናተመነኹ፣ ሕጂ ድማ ብቕንያት ናይ ሓድሽ ዓመት ውዕውዕ ዝበለ ፍርፍር ዝበለ ዓይነት ሕቶታት ሒዘልኩም መፅእ ኣለኹ። ኣርቲስት ይኹኑ ዋላ ዝተፈላለዩ ዓይነት ሰባት ንሓትና ኣብዚ ጎደናታት፣ ነቲ ጎደና ኣብ ጎደናታት ሓቲትናዮ ዘለና ከዓኒ ዝበዝሐ ሕቶታት ዝመለሰ ሽልማት ኣለዎ። ሽልማት ሓንቲ ንሪኦ ኢና ብሓንሳብ ኮይና ናብቲ መደብ ከብለኩም። ቅድሚ ናብቲ መደብ ምእታወይ ድማ እዛ ትሪእዋ ዘለኹም ኣብዚ ዘላ ሎጎ ሽበን ኢንተርቴይንመንት እያ ትብል ዘላ። ኩላትኩም ድማ እዞም ተዓዘብትና ነዛ ናትና ሽበን ኢንተርቴይንመንት እንታይ እሞ ከምዚ ኩላትና ንፈልጦ ሼር፣ ላይክ፣ ኮመንት፣ ሳብስክራይብ ምግባር ኣይንሕመቕ ኢና። ማራ ኢና ንፈትወኩም። ሓራይ እምበኣር ክቡራት ተዓዘብትና፣ ሕጂ ድማ ከምዚ ክብለኩም ዝጸናሕኩ ኣብ ናይ ቅንያት ሓድሽ ዓመት ኢና ዘለና። ሕጂ ድማ እዘን ዝበልኩኹም ሕቶታት ኣሰኒና ክነምጸን ኢና። ሓደ ክቡር ጋሻ ኣለኒ፣ ናብቲ ጋሻ ከብለኩም እየ። መጀመርታ ሽሙ ከላልየና እዩ። ሓራይ መጀመርታ ሽምካ ከተላልየና? ሓራይ ኣነ ሬድዋን ዑስማን ይበሃል። ኦኬ ሬድዋን ሓወይ፣ መጀመርታ ርሑስ ሓድሽ ዓመት ክገብረልና እንዳተመነኹ፣ ከመይ ተንጸባርቆ ኣለኻ ሓድሽ ዓመት? ሓድሽ ዓመት ጽቡቕ። እንደገና በዓል ልደት ከኣኒ ንኹሉ ኣመንቲ ክርስትና ማለት እዩ፣ ርሑስ በዓል ልደት ክኸውን ማለት እዩ። ጽቡቕ፣ ቴንኪዩ። ንዓኻ እውን ርሑስ በዓል ክብለካ እንዳፈተኹ፣ ኣብዚአን ሕቶታት ኣለዋና። ከመይ ኢኻ መጀመርታ ኣብ ሕቶታት ተዳሊኻ ዲኻ ዘለኻ? ደሓን ኢና። ፍትን ኢኻ? ፍትን። ሓራይ እምበኣር፣ ዕለት 1 ወርሒ 1 2025 መዓስ መዓልቲ ውዒላ ነይራ? 2026 ከ? ረቡዕ ዝወዓለትላ ከዓ ሓሙስ ማለት እዩ። እታ ናይ ዓመት 2025 ረቡዕ ውዒላ። እዚኣ ናይ ሎሚ ከዓ ሓሙስ። ተዓዘብቲ መሊስዋ እዩ። ሓሊፍካ ኣለኻ። ክነጥር ካልኣይቲ ሕቶ። ሓራይ። ብግእዝ ክንቆጽር ከለና ወርሕን ዓመተ ምህረትን ከ ክንደይ ኣለና? ወርሒ 20 ታሕሳስ 2018። ኣንበሳ ዶ ክብለካ? ሳልሰይቲ በጺሕና ኣለና። ማእኸል ምድሪ ዓለም ኣበይ ቦታ እዩ? ኣብ ሰማይ ድዩ? ኣብ ማእኸል ምድሪ ዓለም ኣበይ ቦታ እዩ? ኣብ ማእከል ዘርኢ ሰማይ ማለት እዩ። ኣብዛ ዘለናያ ማእከል ማለት እዩ። እንታይ ደኣ ክብለካ ደኣ? ኩለን መሊስካዮ። ክቡራት ተዓዘብትና፣ ከምዚ ትሪእዎ ዘለኹም እዚ ሕቶታት ኣዝዩ ብርትዕ ዝበለ እዩ። እዚ ትሪእዎ ዘለኹም ኣብ ጎነይ ዘሎ መንእሰይ ከኣ ኣዝዩ ንፉዕ እዩ ዘሎ። ፍሉጥ እዩ፣ ሽልማት ክንህቦ ኢና። ከካስረና እዩ ማለት እዩ። ሓራይ መበል ራብዐይቲ ከኣኒ፣ ብማይ ተመርዒኻያ፣ ብማይ ተመርዓኻያ ሰበይቲ ብስዋ ተመርዒኻያ ኢኻ። ዳሽ ወሓለ ሰበይቲ መዓልቲ። ካብዘን ሰለስተ መሪጽካ ማለት እዩ። ሰበይቲ። ትሪኦ ኣለኻ ዲኻ እዚ ሕቶታት? ኣራይ ክሰገረ ሕጂ ኸዓ ኣብ ሓምሸይቲ። ዳሽ ናይ ልቡ ይሓልም። ሀ ሃዳናይ፣ ለ ነዳይ፣ ሐ ጻራዋይ። ነዳይ። ሕቶ ዶ ከቋርጾ? ኩለን መሊስወን። ውይ። ሓራይ። ንዳሽ ይዋግኣላ ኣንስቲ። ሀ ድስቲ፣ ለ ንጥስቲ፣ ሐ ንርስቲ። ንርስቲ። Thank you። ማይ ዝሰተየ ጨና የብሉን። ዳሽ ዝረገጸ ኸኣ ኣሰር የብሉን። ሀ ከውሒ፣ ለ ጭቃ፣ ሐ ዝባን ህድሞ። ከውሒ። ኣረብሪብኒ። ቀጽለ። ወዲ ራዛ ናይ ዳሽ ሓዛብ። ሀ ናይ ሓፍቱ፣ ለ ናይ እሙኡ፣ ሐ ናይ ኣቦኡ። ናይ ኣቦኡ። ናይ ብሓቂ እስኻ ናይ ኣቦኻ ኢኻ ወሲድካ ማለት እዩ። ኣቦኻ ከመይ ኢሉ ነይሩ? ኣይደኖ ኣይፈልጦን እየ ብራዘር፣ ረሲዐ። ደሓን ናባይ ዝተጎድአስ ኣይፈልጦን እየ። ሶሪ፣ ኣዘኻኺርናካ፣ ይቕሬታ። ኣራይ፣ ክንነጥር ኢና ኣብ ሕቶና። ሞያ ብዳሽ ዕድል፣ ሞያ ብዳሽ፣ ሶሪ፣ ሞያ ብዳሽ ዕድል ብፈጣሪ። ሀ ብደብሪ፣ ለ ብጻዕሪ፣ ሐ ብግብሪ። ኣራይ፣ በሊዓ ዳሽ ንዓይ ክተሕሚ። ሀ ትበኪ፣ ለ ትደሚ፣ ሐ ትጠሚ። ትጠሚ። ኣንበሳ። ዓሻ እንተዘይሓፈረስ ዳሽ ይሓፍር። ሐ ዓርቢ፣ ሶሪ፣ ሀ ዓርኪ፣ ለ ጎረቤት፣ ሐ ዘመድ። እስኪ ሕቶ ድገምኒ። ዓሻ እንተዘይሓፈረሲ ዳሽ ይሓፍር። ሀ ዓርኪ፣ ለ ጎረቤት፣ ሐ ዘመድ። ሀ ዓርኪ። ደሓን ኢኻ ግን ጽቡቕ መሊስካ ኢኻ። ንዓሻ ንበይኑ ዳሽ ኣብ ኣደባባይ ክብጻሕ እዩ። ሀ ማዕዶ፣ ለ ጽረፎ፣ ሐ ናእዳ። ጽረፎ። ኣይዋ፣ ሓቂ ጽረፎ። ማትሪክ ደኣ ቤላ ጌርካ ኢኻ ሰሪሕኻ ማለት እዩ። ነዚ ተመሊስካ። እ? ኣይበጻሕኻን? የስ። ኣበይ ኣቋሪጽካ ኢኻ? ናይንስ። ደሓን እዩ፣ ርእሲ ግን ኣሎ። ኣሎ። ኣሎ፣ ምሽ ተኣምኖ ኣሎ። ጌታ። ናትኪ ወሲደ። Thank you, thank you። እንቅጽል ኢና ሕቶና። ምስ ዳሽ መዓትሲ ዳርጋ ገዓት። ሀ? ምስ ሰብካ መዓት ዳርጋ ገዓት። ደሓን፣ እንድያ ደሓን ንኺድ። ምስ ዳሽ መዓትሲ ዳርጋ ገዓት። ሀ ሓውኻ፣ ለ ጀምዓኻ፣ ሐ ህዝብኻ። ምስ ሰብካ መዓት ዳርጋ ገዓት እንድዩ። ኣብዚ ሰለስተ። ሀ እንታይ እንታይ እስከ? ሀ ሓውኻ፣ ለ ጀምዓኻ፣ ሐ ከኣኒ ህዝብኻ። ሓውኻ። ምስ ሓውኻ መዓት፣ ምስ ቀንዲ ሪሌሽንሺፕ ዘለካስ ምስ ሓውኻ እዩ እምበር ምስ ጀምዓኻ፣ ምስ ኣዕሩኽትኻ ገለስ፣ ምስ ጀምዓኻ ትውዕል ኢኻ። ምስ ጀምዓኻ ግን ክትሓድር ኣይትኽእልን ኢኻ። ስለዚስ ምስ ሓውኻ እዩ። ዋላ ምስ ህዝብኻ ኸ? ምስ ህዝብኻ እውን ክትሓድር ግን ኣይትኽእልን ኢኻ። ምስ ህዝብኻ ትውዕል ኢኻ እምበር ኣይትሓድርን ኢኻ። ምስ ሓውኻ ግን ውዒልካ ክትሓድር እውን ኣይትጸግብን ኢኻ ምስ ሓውኻ ማለት እየ። ብኸምኡ እየ ኣነ ምስ ሓውኻ መዓት፣ ዳርጋ ገዓት። እወ፣ እታ መልሲ ሓቅኻ እንዲኻ፣ ግን ምስ ህዝብኻ መዓስ ዳርጋ ገዓት እያ። ግን እንታይ ድዩ፣ ምስ ሓውኻ ሙሉእ መዓልቲ ውዒልካ ክትሓድር ትኽእል ኢኻ። ምስ ህዝብኻ ግን ውዒልካ ክትሓድር ኣይትኽእልን ኢኻ። ከመይ ጌርካ እዩ ውዒልካ ምሕዳር ምስ ህዝቢ ማለት? ምስ ሓውኻ ኢኻ ውዒልካ ክትሓድር ትኽእል እምበር ምስ ህዝብስ ክትሓድር ኣይትኽእልን ኢኻ። ህዝቢ እዚኣ ኣብዛ ጎደና እንድሕር ኣሎስ ምስ ህዝቢ ክትሓድር ትኽእል ማለት ድዩ? ሕቶ ግን እኮ ምስ ህዝብኻ መዓስ ዳርጋ ገዓት እያ? ምሕዳር ኣይኮነን። ምስ ሰብካ መዓት ዳርጋ ገዓት። እወ። ምስ ሰብካ ምውራይ፣ ምስ ሰብካ፣ ምስ ህዝብኻ ማለት እዩ። ሰብካ፣ ህዝብኻ፣ ሓውኻ እዩ። ሓውኻ ሰብካ ኣይኮነን ማለት ድዩ? ከማ ማለት እያ። ደሓን እዚኣ ኣነ ምስ ህዝብኻ እንድያ፣ ኣነ ከማይ እየ። ምስ ህዝብኻ መዓስ ዳርጋ ገዓት። ንሳያ ደሓን ኣብ ኮመንት ካ ደሓን። ሕራይ ሕጂ ድማ ናብ ሕንቅል ሕንቅሊተይ ኢና ከይድና ዘለና። ሕንቅል ሕንቅሊተይ እሞ መጀመርታ። ሰናብ ሰናቢተይ። ሓንሳብ ተዘሪኡ ካልኣይ ዘይዝራእ፣ ተዓጺዱ ምህርቲ ዘይርከቦ እንታይ እዩ? እስከ ድገምለይ። ሓንሳብ ተዘሪኡ ካልኣይ ዘይዝራእ፣ ተዓጺዱ ኸኣ ምህርቲ ዘይርከቦ እንታይ እዩ? ካልኣይቲ ሕቶና ክንነጥር ኢና። ሓደ ዝሱራ 12 ዝጨናፍራ 30 ፍሬኣ መን እያ? ሓመድ ዶ ትኾን? ኢልካኒ? ሓመድ። ሓመድ? ኣይፈለጥካያን። ሕራይ። ሓደ ዝእግሩ ሰለስተ ዝርእሱ። ሓደ ዝእግሩ ሰለስተ ርእሱ። ምስላስ ብዙሕ ኣይኮንኩን። ኣብ ምስላ ቁሩብ ወዲቕካኒ። ሕራይ። ሒደት ቀሸም ኣብ ገምገም ደቂሰን። ሒደት? ቀሸም፣ ሒደት ቀሸም ኣብ ገምገም ደቂሰን። ሒደት ቀሺ ሓዊ ዶ ትኸውን? ሓዊ። ቀይሕ ጎበዝ መንጸርጸርኸ? ቀይሕ ጎበዝ ምስላስ ብዙሕ። ዓራይ፣ ብጣዕሚ ኢና ነመስግነካ። ከምዚ ጌርካ ኣኽቢርካ ሕቶታትና ተቐቢልካ ምምጻእካ ብጣዕሚ ኢና ነመስግን። ትብሎ ተለካ ናይ ሓድሽ ዓመት ክሰምዓካ። ዝብሎ ደኣ ንኹሉ ህዝቢ ኤርትራ ርሑስ በዓል ሓድሽ ዓመትን በዓል ልደትን እብሎ። እንደገና ከኣኒ ብማማየ ማለት እዩ ዘዕበየትኒ ወላዲተይ ሓያተይ ይጅምር። ሽዑ ንናስር ሓወይ ንፋሚሊ ብምሉኡ ማለት እዩ። እንደገና ኣብ ሓትነይ ማለት እዩ ዘይባ፣ ኢሕሳን፣ ረቕያ፣ ኣብ ኣባሓጎይ ዑመር ዑስማን፣ ኣበከር ዑመር፣ ዓይዛ ስዒድ፣ ሰይተኮይ ማለት እዩ። ሰይተ ሓወይ ከዓ ኢክራም መሓመድ ሓጎስ፣ ፍረወይኒ ከዓ ተፃዋቲት ሲቲ ሰንተር ባስኬት መሓዛይ ማለት እዩ። እንደገና ከዓኒ ንጋንታ ምምሕዳር ኣርባዕተ ኣስመራ ተፃወቲ ባስኬት ንብምልኦም ማለት እዩ። ካብ ኣሰልጣኒኦም ነቢል ሽፋ ጀሚርካ ኣድሓኖም ኩሎም በቃ ብሓፂሩ ርሑስ በዓል ሓድሽ ዓመት እብሎም። እንደገና ከዓ ንዓኹም ከዓኒ ንበዓል ኣቤለይ ከዓኒ። ቴንክ ዩ። ንሕና ከዓ ደጊምና ደጋጊምና ርሑስ በዓል ሓድሽ ዓመት ክኾነልካ ንምነ። ሓራይ እምበኣር ሬድዋን ሓወይ፣ ናይዘን ጠጠው ኣቢልና ክንሓተካ ጸኒሕና ናይ ሓድሽ ዓመት ማለት እዩ ብሽም ሽመን ኢንተርቴይንመንት ሽልማት ኣዳሊና ኣለና እሞ ሽልማት ክህበካ እየ። ሓድሽ ዓመት እያ። ቃላት እያ። Thank you very much ብላ ንሽመን ኢንተርቴይንመንት። ቴንክ ዩ፣ ቴንክ ዩ። ሓራይ እምበኣር ክቡራት ተዓዘብትና፣ መደብና ኣዝዩ ፉሕፉሕ ዝበለ እዩ ዘሎ። ጌና ቀጻሊ እዩ ዘሎ። ኣብዚ ጎደና ኬድና ብዙሓት ሰባት ክንዕዘብ ኢና። ሰናይ ምክትታል። ሓራይ እምበኣር ሕጂ ድማ ሓንቲ ጋሻ ጸዊዕና ኣለና። ዕድሜና ኣኽቢርኪ ነዚ ሕቶታትና ተቐቢልኪ ምምጻእኺ ብሽመይን ብሽም ሽመን ኢንተርቴይንመንትን ከመስግነኪ እደሊ። ቀጺለ ከመይ ኣሎ ሃዋህው ሓድሽ ዓመት? ሃዋህው ሓድሽ ዓመት ብጣዕሚ ከም ዝትርእዮ ዘለኺ ጎደና ሓርነት ማዕሪጉ፣ ካብ ኩሉ ደስ ዝብል ነገር ከኣ እንታይ ኣሎ፣ ባህላዊ ክዳውንትና ብባህላዊ ትሕዝቶና ማዕሪጉ ሰብ እውን ናብዝን ናብዝን ይብል ኣሎ ማለት እዩ። ኣዝዩ ደስ ዝብል ሃዋህው ኣሎ። ሕራይ ጽቡቕ። ነጢረ፣ ሶሪ፣ ትሓዝለይ ሽምኪ መን ክንብል እሞ? መጀመርያ ሽመይ ርግኣት ሃብተ ይበሃል። ዲዛይነር እየ ሞያይ። ጽቡቕ ርግኣት ሓፍተይ፣ ሕቶታት ኣዳሊና ኣለና። ከመይ ኢኺ፣ ተዳሊኺ ኣለኺ ዲኺ? ንፍትን። ኣጆኻ፣ ናብኣ ኣፍ ኮፍ ከብለልኪ። ዕለት 1 ወርሒ 1 2025 መዓስ መዓልቲ ውዒላ? 2026 ከ? 2025 ዓሚ ማለት እዩ። ረቡዕ መዓልቲ ውዒላ። 2026 ሕጂ ከዓ ሓሙስ ውዒላ ኣላ። ብግእዝ ክንቆጽር ከለና ዕለትን ወርሕን ዓመተ ምህረትን ክንደይ ኣለና? ኣብዛ ሕጂ ሎሚ መዓልቲ ማለት ድዩ? 20 ታሕሳስ 2018። ኣይተኻእልክን ጓል። ማእኸል ምድሪ ዓለም ኣበይ ቦታ እዩ? ኣብዛ ዘለናያ ማእከል። ቴንክ ዩ። ዳሽ ናይ ልቡ ይሓልም። ሀ ነዳይ፣ ለ ሃዳናይ፣ ሐ ጸራባይ። ነዳይ። ወዲ ራዛ ናይ ዳሽ ሓዛ። ሀ ናይ ሓፍቱ፣ ለ ናይ ኣሞኡ፣ ሐ ናይ ኣቦኡ። ናይ ኣቦኡ። እዋይ መልሲ ትርእይለይ ኣለኺ ዲኺ በዚ ኾይንኪ? ተነጊርኪ ኢኺ ፍሉጥ። ጽቡቕ ኢኺ ትግስግሲ ዘለኺ። ጽቡቕ። ዓሻ እንተዘይሓፈረስ ዳሽ ይሓፍር። ሀ ዓርኪ፣ ለ ጎረቤት፣ ሐ ዘመድ። እዚኣ እኳ ቀላል እያ፣ ዘመድ ዓሻ። ማራ ተሓጒሰ ኣብ ቅድሚ ኣምላኽ። ሰብ ከኣ ከምዚ ሓቲትካዮ ምልስ ምልስ ተቢልካ እዩ ሞራል ትገብር። ሕጂ ኸኣ ሕንቅል ሕንቅሊተይ ኢና ነጢርና ዘለና። ከመይ ኢኺ ሕንቅል ሕንቅሊተይ? ትፍትኒ ምሽ? ሓራይ ንኸይድ። ሕንቅል ሕንቅሊተይ። ሰናብ ሰናቢተይ። ሓደ ዝሱራ፣ 12 ዝጭፍርኣ፣ 30 ዝፍሪኣ እንታይ እያ? ዓመት። ሓደ ዝእግሩ፣ ሰለስተ ዝርእሱ፣ ሓደ ዝእግሩ፣ ሰለስተ ዝርእሱ፣ እንታይ እያ? ምርጫ ኣላ ታዲያ? ፋርኬታ። ባዕልኺ ዶ ኣዳሊኽዮ እዚ መደብ? ኩላ መሊስክያ፣ ኩላ መሊስክያ። ሕራይ፣ ሒደት ቀሸም ኣብ ገምገም ደቂሰን። ቅርኒብ ዓይንና። መትሓዚ ስኢነልኪ በቃ። ቴንክ ዩ፣ ብጣዕሚ ቴንክ ዩ። ሕራይ፣ ኣብ መወዳእታ ትብልዮ ተለኪ ዕድል ክበኪ። መወዳእታ፣ ርሑስ ሓድሽ ዓመት። እንቋዕ ናብ 2026 ኣብቅዓና። ንመላእ ህዝቢ ኤርትራ ኣብ ውሽጥን ወጻእን ዘሎ፣ ብፍላይ ከኣ ንሓይልታት ምክልኻል ኤርትራ፣ ንክቡር ፕረዚደንት ሃገርና ኢሳያስ ኣፈወርቂ፣ ንብምሉኡ ፈተውተይ ርሑስ ሓድሽ ዓመት ይብል። ቴንክ ዩ። ዓመት ሰላም፣ ዓመት ራህዋታ ክገብረልና ከኣ ይምሕጸን ማለት እዩ። እሺ። ሓራይ ጊፍት ኣለዋኺ? ሓራይ እምበኣር ክቡራት ተዓዘብትና፣ እዛ ምሳና ዘላ ርግኣት ዲዛይነር እያ። ብሽመይን ብሽም ሽበን ኢንተርቴይንመንትን ክነመስግና ንፈቱ። ከምኡ ድማ ዋዕሮ ናይ ኣዋልድ እያ። ነዘን ብምልአን ሕቶታት ዘዳለናየን ተግ ተግ ኣቢላ እያ መሊሳተን። ቴንክ ዩ። ፍልይ ዝበለ ሽልማት ከኣ ክንህባ ኢና። ርግኣተይ። ያ፣ ቴንክ ዩ። ርሑስ ሓድሽ ዓመት። ሓራይ ርግኣት ሓፍተይ። ቴንክ ዩ። ሓራይ እምበኣር ክቡራት ተዓዘብትና፣ መደብና ኣብ ውሽጢ ኣስመራ ማእከል ከተማ ኮይንና ምስ ጥዑም ኣየርና እንዳስተማቐርና ምስዞም ኣዝዮም ደስ ዝብሉ ተዓዘብትና ኢና ነቕርበልኩም ዘለና። መደብና ፈቲኹሞ ክትኾኑ ተስፋ እንዳገበርና፣ ከምኡ ድማ ብሽም ናይ ሓድሽ ዓመት ኢልና ብዙሕ ብልጭልጭ ነገራት ገይረልኩም መፅየ ኣለኹ። ተሓጒስኩም ክትኾኑ ተስፋ እንዳገበርኩ፣ ከምቲ ልሙድ ድማ ነዛ ሺበን ኢንተርቴይንመንት ትብል ሎጎ ማለት እያ፣ ሼር፣ ላይክ፣ ኮመንት፣ ሳብስክራይብ ምግባር ኣተባብዑና ኢኹም። መደበይ ክቕጽል እየ። ሰናይ ምክትታል። ሓራይ እምበኣር መጀመርታ መን ክብሽም? ቅሳነት። ሓራይ ቅሱን ሓፍተይ፣ ከመይ ኣሎ ሓድሽ ዓመት? ሃዋህው ሓድሽ ዓመት ከመይ ተንጸባርቆ ኣለኺ? ደሓን እዩ፣ ጽቡቕ፣ ኣምላኽ ይመስገን። ካብ ዓምን ሕጅን ከመይ ኣሎ? ለውጥታት ደኣ ኣሎ፣ ኣይሰኣን እዩ። ንስኺ ኸ ኣብ ቅንያት ናይ ሓድሽ ዓመት ሲ ግድን ክልወጥ እየ ትብልሉ ኣብነት ኣሎ ድዩ ዋላስ? የስ፣ እወ። ከመይ? ሕጂ ካብ ተለወጥክዮ ኣሎ ዶ? ዓሚ ገለመለ? እዚ ንገርና፣ ንሕና ኸ ክንመሃረሉ። ብዓቢኡ ምስ ሰብ ዘይምቕራብ ነይርኒ፣ ብዓቢኡ ሕጂ እቐርብ ኣለኹ ምስ ሰብ። ኣይትቐርብን ኢኺ ነይርኪ? እንታይ ጸገም? ጸገም እንታይ እዩ? ደሓን እዩ። ኣይትፈትውን ኢኺ ሰብ ማለት ድዩ? ኦኬ፣ ደሓን። እሞ ሕጂ ጽቡቕ ጌርኪ ክትቅየሪ ተስፋ ንገብር። ሰብ እዩ ኸኣ መኽሰብ ሓቀይ? ሓራይ። እሞ ሕቶታት ኣዳልየ ኣለኹ። ከመይ? ተዳሊኺ ዲኺ ክትምልሲ? ኣጆኺ። ዓቕምና ጥራይ ይኹን። ኣጆኺ፣ ዓቕምና። እሺ። ተዳለዊ በሊ። ዕለት 1 ወርሒ 1 2025 መዓስ መዓልቲ ነይራ? 2026 ከ መዓስ እያ? 2025 ረቡዕ ነይራ። 2026 ከ ሓሙስ ኣላ። ከመይ ጌርኪ ዘኪርክዮ? ደሓን እዩ። ኣይቅየርን እዩ። ኣብዚ ናይ ዓመታት ገለ ደሓን እዩ። ካልኣይቲ ሕቶይ፣ ብግእዝ ክንቆጽር ከለና ዕለትን ወርሕን ዓመተ ምህረትን ከ ክንደይ ኣለና? ሕጂ ማለት ድዩ? እዛ ሕጂ ዘለና ዕለት 18 ታሕሳስ 2018። ሓንቲ ጌጋ። ዕለት 20 እያ ትውዕል። ማእኸል ምድሪ ዓለም ኣበይ ቦታ እዩ? ማእኸል። ኣይፈለጥክያን? ኣይፈለጥካን። ብማይ ተመርዓኻያ ሰበይቲ ብስዋ ተመርዓኻያ ዳሽ። ሀ ወሓለ፣ ለ ሰበይቲ፣ ሐ መዓልቲ። ብማይ ዝተመርዓኻያ ሰበይቲ ብዳሽ። ስዋ ዝተመርዓኻያ ሰበይቲ ዳሽ። ሰበይቲ እንታይ እንታይ ኢልኪ? ሀ ወሓለ፣ ለ ሰበይቲ፣ ሐ መዓልቲ። ወሓለ ዶ? ኣረ ንዳሽ ይዋግኣላ ኣንስቲ። ሀ ንድስቲ፣ ለ ንጥስቲ፣ ረ ንርስቲ። ዝዋግኣላ ማለት እዩ። ሐ ዶ? መልክዕ ሕቶ ወላ? ንዳሽ ይዋግኣላ ኣንስቲ። ንዳሽ ይዋግኣላ ኣንስቲ። ሀ ንድስቲ፣ ለ ንጥስቲ፣ ሐ ንርስቲ። ንርስቲ። ጽቡቕ ቤላ። ማይ ሞያ ብዳሽ። ዕድል ብፈጣሪ፣ ሀ ብደብሪ፣ ለ ብጻዕሪ፣ ሐ ብግብሪ። ብጻዕሪ። ለ። በሊዓ ዳሽ ንዓይ ከተሕሚ፣ ሀ ትበኪ፣ ለ ትደሚ፣ ሐ ትጠሚ። ትጠሚ። ምሉእ መልሲ። ጽቡቕ ትኸዲ ኣለኺ። ኣለኺ ዶ? ሕራይ። ንዓሻ ንበይኑ ዳሽ ኣብ ኣደባባይ ባዕሉ ክብጻሕ እዩ። ሀ መዓዶ፣ ለ ጽረፎ፣ ሐ ኸኣ ንኣዶ። ንኣዶ ዶ? ኣይመለስክያ። እወ። ንዓሻ ንበይኑ ዳሽ ኣብ ኣደባባይ ባዕሉ ክብጻሕ እዩ። ሀ መዓዶ፣ ለ ጽረፎ፣ ሐ ኸኣ ንኣዶ። ኣይመለስክያ። ሕራይ። ሕንቅል ሕንቅሊተይ በጺሕና ኣለና። ከመይ ኢኺ? ደሓን ኢኺ፣ ትፍትኒ ኢኺ? ደሓን እየ። ይፍትንዎ። ሕራይ። ሕንቅል ሕንቅሊተይ። ሰና ሰናቢተይ። ሓንሳብ ተዘሪኡ ካልኣይ ሳእ ዘይዝራእ፣ ተዓጺዱ ምህርቲ ዝርከቦ መን እዩ? ሕርሻ። ሕርሻ። ሓንሳእ ተዘሪኡ ካልኣይ ዘይዝራእ፣ ሀ ተዓጺዱ ምህርቲ ዘይርከቦ። ምህርቲ ዘይ መሸላ ግን። ሕራይ። ቀይሕ ጎበዝ መንጸርጸሪ። ቀይሕ ጎበዝ መንጸርጸሪ። ትምላእ ማለት እዩ። እንደ ደሓን። ኣይፈለጥክያን። ደሓን። ሕራይ፣ ኣብ መወዳእታ ትብልዮ ተለኪ ናይ ሓድሽ ዓመት ክሰምዓኪ። ምስጋና ንዓኹም ብዓብዩ፣ ንፋሚሊ ኣብ ውሽጥን ደገን ዘለዉ። ቴንኪዩ ከዓ ነዚ ዕድል ዝሃብኩምኒ። ንሕና እምበር ቴንኪዩ። ሕራይ ደጊምና ደጋጊምና ብሽመይን ብሽም ሽበን ኢንተርተይንመንትን ርሑስ ሓድሽ ዓመት ገብረልኪ ንፈቱ። ሕራይ ሽልማት ኣላ። ሕራይ እምበኣር ክቡራት ተዓዘብትና፣ ከምቲ ትሪእዎ ዘለኹም ዝመለሰ፣ ብርክት ዝበለ መልሲ ዝመለሰ ነዚ ሽልማት ሽበን ኢንተርቴይንመንት ኣዳልዩ ኣሎ እሞ፣ እዛ ሓፍትና ከዓኒ ደሓን ዝኾነ መልሲ ስለ ዘመጸት ነን ሽልማት ክንባ ኢና። ሕራይ እምበኣር እዚኣ ቴንኪዩ። እሺ፣ ቴንኪዩ። ቴንኪዩ። ኣብ መወዳእታ ትብልዮ ዘለኪ ንሽበን ኢንተርቴይንመንት? ጽቡቕ፣ ቀጽሎ። ካብዚ ንላዕሊ በዓል መደብ ክርእየኩም ደልየ። ሕራይ፣ ቴንኪዩ። የቐንየልና። ሕራይ እምበኣር ክቡራት ተዓዘብትና፣ ሽበን ኢንተርቴይንመንት ከም ትሪእዎ ዘለኹም ንዝኾነ ሰብ ኣብ ናይ በዓል ናይ ሓድሽ ዓመት ከተባብዕ ኢሉ ብዙሕ መደባት ኣዳልዩ ጸኒሑ እሞ፣ ነዞም መደባት ኣዳሊና ክንሓቶም ዝጸናሕና ድማ ብርክት ዝበለ ዓይነት ሽልማት ኣዳልዩ እሞ፣ ነዚ ከምዚ ዝገብር ዓይነት ኢንተርቴይንመንት ድማ ክብርን ሞገስን ንዑ ክኾነ መታን ሼር፣ ላይክ፣ ኮመንት፣ ሳብስክራይብ ምግባር በጃኹም ኣተባብዑና። ቻው ደቂ ኤረይ። ሕራይ እምበኣር ክቡራት ተዓዘብትና፣ ነዚ መደብ ፈቲኹሞ ክትኾኑ ተስፋ እንዳገበርኩ፣ ሕጂ ድማ ኣብዚ ጎደና ሓርነት ኮይነ እንዳዞርኩ ማለት እዩ፣ እንዳተንቀሳቐስኩ ብምሉእ ኣስመራና እንዳሰኣልና ዝተፈላለዩ ዓይነት ሰባት ክንሓትት ኢና። ንዕናይ ምሳይ። ከምቲ ልሙድ ድማ ሼር፣ ላይክ፣ ኮመንት፣ ሳብስክራይብ ከይትርስዑ ኢኹም። ንኺድ። ሕራይ እምበኣር ክቡራት ተዓዘብትና፣ ከምዚ ትሪእዎ ዘለኹም ሕቶታትና ጌና ቀጻሊ እዩ ዘሎ። እዞም ምሳና ዘለዉ ሰባት ድማ ነዚ ሕቶና ተቐቢሎም ጽብቕ ዝበለ ዓይነት መልስታት እዮም ዘዳልዉ ዘለዉ እስካብ ሕጂ ማለት እዩ። ፍሉጥ እዩ፣ ተሓጊዝኩም ክትኾኑ ተስፋ እንዳገበርና፣ ሕጂ ድማ ሓደ ጋሻ ሒዘ ኣለኹ። ሽሙ ክሕብረና እዩ። መን ክብል ሽም? ሙሉእ ሽመይ ንወዲ መሓሪ ኪዳነ እበሃል። ካልእ እንታይ ኣሎ ድዩ? ወላ ሓደ ክትቕጽል ድዩ መሲልና ንኻ። ሕራይ ንኡዳ፣ ከመይ ኣሎ ሓድሽ ዓመት? ቅንያት ሓድሽ ዓመት ካብቲ ናይ ቅድሚ ሕጂ ብፍልይ ዝበለ፣ ብደስ ዘብል ድባብ እዩ ዝካየድ ዘሎ። ኣዝዩ ደስ ዘብል ግዜ ኢና ነሕልፍ ዘለና። በዚ ኣጋጣሚ ንሙሉእ ህዝቢ ኤርትራ ዮሃና ክብል እፈቱ። ቴንክ ዩ ንኡድ ሓወይ። ከመይ እሞ ካብ ናይ ዓምን ናይ ሕጂ እንታይ ፍልነት ርኢኻሉ? ኩሉ ነገሩ በቃ ምሽ እቲ ውሽጣዊ ድሌትን እቲ ኣብ ህዝቢ ዘሎ ታሕጓስን፣ ሰናይ ጽቡቕ ነገራት እዩ ተበጊሱ ዘሎ። እቲ ህዝቢ ደስ ዘብል ድባብ እዩ ከዓ ዘሎ ኣብ ህዝቢ ኤርትራ ማለት እዩ። ብሓፈሻ በቲ ናተይ ስእሊ ማለት እዩ። ካብዚ ቀጺለ ከዓ ዝሓተትክኒ ሕቶ ክምልሰልኪ ከዓ ድሉው ኮይነ ኣለኹ። ቴንክ ዩ። ሕራይ ናብ ሕቶታተይ ከብል እየ በል። ዕለት 1 ወርሒ 1 2025 መዓስ መዓልቲ ውዒላ? 2026 ከ መዓስ ውዒላ? እስከ እቲ ሕቶ ድገምለይ። ዕለት 1 ወርሒ 1 2025 ዓሚ ማለት እዩ። መዓስ መዓልቲ ውዒላ? 2026 ከ መዓስ መዓልቲ እያ? ሰንበት ድያ ትኸውን ዘላ? ሰንበት። ሰንበት መዓልቲ። እዋ። እታ ናይ ሎሚ? ሎሚ ኸዓ ምስ ረቡዕ ማለት እዩ። ረቡዕ ክትውዕል እያ። ረቡዕ? እ? ረቡዕ መዓልቲ ክትውዕል እያ? እዋ፣ ንሓሙስ ዘውግሕ ድዩ? ገለ ክኸውን እዩ ይመስለኒ። ሓሙስ ከ ንገረኒ፣ መዓስ? ረቡዕ። ረቡዕ። እዋ። እቲኣ ሰንበት እያ ከዓ ረቡዕ። እዋ። ጌጋ፣ ኣይመለስካ። ቁፅሪ 2። ብግእዝ ክንደይ ዓመተ ምህረት ኣለና? 2018። ኦኬ፣ 2018፣ ሓራይ። እዋ። 2018 ኣለና። ወርሒ ተዘይተጋጌ። እቲ ዘሎ ጥሪ ለካቲት ገለ ካብኡ። እዋ። ወርሕስ ኣይትሕስውኒ። ኣይዘከርኳን፣ እዋ። ሕራይ። ሸሞንተ እዩ ዝጎድል፣ ሸሞንተ እዩ ዝጎድል፣ እዋ። ካብ ዕለት ሸሞንተ ጎድል፣ ካብ ወርሒ ሸሞንተ ጎድል፣ ካብ ዓመት ከዓ ሸሞንተ ጎድል ይመስለኒ። ሕጂ እታ መልሲ እዚኣ ቅንዕቲ ወዲኻ ንገረኒ። ክውዳእ ኣይክእልን እኮ። ዕለት ክንደይ? ኣብ ካልኩሌሽን ሕማቕ እዩ። ኣጆኻ፣ ደሓን ጸገም የለን። ዕለት ክንደይ? ዕለት ክንደይ ኣለና ሕጂ? 28 ድዩ? 28። ዳርጋ 18፣ 19 ኣለና። ብግእዝ ስለ ዘይቆጽር እየ፣ ብጥልያን እየ ዝቆጽር። እዋ። ኣይመለስካን። እዋ፣ ኣይመለስኩዋን። ኣለኻ እንተኾንካ ኢኻ። ብጣዕሚ። ተሸኪምካ ኣለኻ። እዋ። ሳልሰይቲ ሕቶ። ኧረ። ማእኸል ምድሪ ዓለም ኣበይ ቦታ እዩ? ማእኸል ምድሪ ዓለም ኣበይ ቦታ እዩ? ካብ ፍልጠት ነፃ እንዴ? ደሓን ክፍትን እየ ግን። ክፀርፉና እዮም ግን ደሓን ሓንቲ። ክንደይ ደኣ? ኤስያ ድዩ? ማእኸል ምድሪ ዓለም? ወዲኻ ዲኻ? ኣዎ፣ ወዲኤ። ኣይመለስካን። ራብዐይቲ። ዳሽ ናይ ልቡ ይሓልም። ሀ ነዳይ፣ ለ ሃዳናይ፣ ሐ ጸራባይ። ነዳይ ናይ ልቡ ይሓልም። የቐንየለይ። ተሓጒስካ ዶ? ብጣዕሚ። ሳይነስ ግን ሕማቕ እዩ ማለት እዩ። ደሓን ኣጆኻ። ኣብዚኣ እንኳዕ ሓጎስካና። ወዲ ራዛ ናይ ዳሽ ሓዛ። የማ ሓዛ። ካብ ኣፊ ትምጥለን ኣለኻ። ኖ፣ ትኽእል ኢኻ። ኣብዚ ናይ ዓለም ጉዳይ ኢና ዘይንፈልጥ እምበር ወሪድና ኣሎ። ኣብ ምስላ ናይ ኣቦታትና እንድዩ። ናይ ኣቦታትና እዎ። ቆብ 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 ኢልካኒ። እንታይ ደኣ? ሕራይ፣ ዓሻ እንተዘይሓፈረሲ ዳሽ ይሓፍር። ሀ ዓርኪ፣ ለ ጎረቤት፣ ሐ ዘመድ። ዘመድ። ኣይመለስኩዋን። ምስላ ማራ እየ ንፉዕ። ብዘይ ቀልዓለም። Thank you በል። ሕራይ። እኔ መሊሰ ኣለኹ? ኣርባዕተ። ሕራይ። ሰለስተ ኣርባዕተ። ደሓን ዝሕዙልና ከ ኣለዉ እንዶ? ሕንቅል ሕንቅሊተይ ነጢርና ኣለና። ከመይ ኢኻ? ንፍትን፣ ንፍትን፣ ደሓን እንታይ ደኣ እሞ? ንፍትን እምበር፣ እወ፣ ሓግዝና። ከምኡ ጌርካ ሓግዝኒ። ጸገም የለን። ሕራይ። ሕንቅል ሕንቅሊተይ። ሰናብ ሰናቢተይ። ጠፊኣካ ጸኒሓ ዋላ እሳ? እዋ። ፈሪሕካ ኣለኻ። ሰናብ ሰናቢተይ። ሕራይ። ሓደ ዝሱራ፣ 12 ዝጨናፍራ፣ 30 ዝፍሪኣ መን እያ? ሓደ ዝሱራ፣ 12 ዝጨናፍራ? 30 ዝፍሪኣ። ዋ፣ እሞ እዚኣ ደኣ እንታይ እሞ? ዋ፣ ገረብ እያ እዚኣ፣ ወይኒ። ወይ ኣፕል እያ። ወይኒ እኮ እያ። እሞ ኣፕል እያ። ኣይኮነትን። ዕድል ከይብሉ። ኣይኮነትን። ደሓን፣ ንኽልተ ፈቲንካ ኣላ፣ ሳልሰይቲ እስከ ትበልዓ። እስከ፣ እስከ። ኣጆኻ። እንታይ ደኣ ክንዳና ሓደ ወደይ? ዝሱራ፣ 12 ዝጨናፍራ፣ 32 ከኣ ዝፍሪኣ። 32 ዝፍሪኣ። እንድዒ እዚኣስ። ዋ፣ ሶሪ፣ ትሓዝለይ። ኣይፈለጥካያን። ኣብ ዘይፈልጦ ነገር ክሕምስ ጽቡቕ ኣይኮነን። ከይትሕልቀቕ። እዋ። ሕራይ። ሓደ ዝእግሩ፣ ሰለስተ ዝርእሱ መን? ኣንቱም ሰባት። ኖርማል እኮ። ሓደ ዝእግሩ፣ ሰለስተ ዝርእሱ። ሓደ እግሩ ሰለስተ ርእሱስ፣ ባ። ትጥቀመላ ኢኻ ከማን፣ ኣብ ገዛ ገለስ ትጥቀመላ ኢኻ። ባ፣ እንታይ ደኣ ኮይና እያ ወደይ እዚኣ? ከምዚ ሓደ እግሩ? ናይ ኣቑሑት ገለ መለ። ሰለስተ ርእሱ። ሓደ እግሩ ሰለስተ ርእሱ። ሕብረካ ኣለኹ። ሓበሬታታት ብዙሕ በቃ ኣለኹ። ኣብ ገዛ እንጥቀመሉ፣ ንምገበሉ ገለ መለ። ኦኬ፣ ማንካ፣ ፋርኬታ። ሓጊዘካ፣ ተሓጊዝካ ኢኻ። ብጣዕሚ፣ ብጣዕሚ። ሕራይ። ሒደት ቀሸም ኣብ ገማግም ደቂሰን። ሒደት ቀሸምሲ ኣብ ገማግም ደቂሰ። ዋይ። ምስ ባሕሪ ዝተኣሳሰር ጉዳይ እዚ። ኣይኮነን። እንታይ ደኣ እዩ? ዋ፣ መሓግዝና ባወርቲ። ዋይ፣ እንታይ ደኣ ኣለና? ሒደት። ሒደት ቀሸም ኣብ ገማግም ደቂሰን። ሙዚ። ኣነስ ሪኣ ኣለኹ። ኣጅዋ። ሒደት ቀሸም ኣብ ገማግም ደቂሰን። ዋ፣ ትርእዮ ኢኻ ኣለኺ። ሪኦ ኣለኹ። ኧረ መድሃኒኣለም። ኧረ መድሃኒኣለም። እስከ። ሒደት ቀሸም ኣብ ገማግም ደቂሰን። ሒደት ቀሸም። ዋ። እንድዒ እዚኣስ ኣይትሕስብንዋ። ተን መሊስየን ዘለዋ ከዓ ኣኽላኒ። ካልእ ተልዩ ከዓ ወስኽኒ። ወዲእና እንዲና። እዚ ኣጋጣሚ ወዲእና ኢና። ሕራይ፣ ኣብ ሓድሽ ዓመት ሲ ከምዚ ዝውቱር ነገር ኣሎ፣ ደቂ ሰባት ንብሎ። ኣብ ሓድሽ ዓመት ከምዚ ባህረይ ክቕይር እየ ይበሃል እሞ ትኣምነሉ ዶ ዝበሃለ? ኣነ ኣይኣምነሉን እየ፣ ሓቂ ዘረባ። ሓድሽ ዓመት፣ ገለ ፍሉይ ነገር ክህልዎ ከሎ ብሙሉእ ህዝቢ ኤርትራ ወይ ብሙሉእ ዓለም ስለ ዝኣምነሉ ወይ ስለ ዘካይዶ ማለት እዩ። ተዘይኮይኑ ግን ከም ተራ ዕለት ኣብ ተራ ግዜ መብጽዓ ክትኣቱ ትኽእል ኢኻ። ብዛዕባ መብጽዓ እታ ጉዳይ፣ ከምዚ ብፍሉይ መብጽዓ ትኣትወሉ ወይ ገለ ነገር መዓልቲ ኣይኮነን። ግን ገለ ተበግሶ ኣብ ህይወትካ ክትወስደሉ ትኽእል መዓልቲ ክኸውን ይኽእል እዩ። ብፍሉይ ግን፣ ኣድኒቐዮ ዝሓልፍ ወይ ከዓ ኣብ ህይወተይ ክልውጠኒ ዝኽእል ነገር ገይረሉ ዝሓልፍ መዓልቲ ኣይኮነን ሓድሽ ዓመት ማለት እዩ። ሕጂ ኣብ ሓድሽ ዓመት ጥራይ ኣይኮነን እቲ ለውጢ፣ ኩሉ ግዜ እዩ እቲ ለውጢ። ለውጢ ካብ መዓልቲ ናብ መዓልቲ ምሳና ዝካየድ፣ ኣብ ህዋስና ከዓ ወይ ኣብ ነብስና ከዓ ምሳና ዝነብር ነገር እዩ፣ ምሽ? ስለ ዝኾነ ከዓ መዓልታዊ ህይወትና ደኣ ክነዕሪ ንጽዕር ኣለና ወይ ክንቅይር ንጽዕር ኣለና እምበር፣ ከምዚ ሓድሽ ዓመት መጸ መብጽዓታት ገለ መለ ኣገዳሲ ኮይኑ ይስምዐኒ ንዓይ። ዓመት ሙሉእ ተጸቢኻ ንክትቅየር ክትሓስብ ሲ ዋጋ ደሎ ኮይኑ ይስምዓካን እዩ። እወ፣ ለውጢ ድህብካ ኣይኮነን እምበር፣ ለውጢ ድህብካ ኣይኮነን። ከመይ ተልክንስ ሓድሽ ዓመት ጥራይ ተጸቢኻ፣ ኣነ ወልፊ ሽጋራ ክገድፍ እየ፣ ኣነ ወልፊ ከምዚ ክገድፍ እየ፣ ወልፊ መስተ ክገድፍ እየ ኢልካ ድግደፍ ነገር ኣይኮነን። እቲ ለውጢ ካብ ስነ ኣእምሮ እዩ። ኣእምሮና መጀመርያ ኣንጺህና ብንጹህ ተበግሶ ንሓድሽ ዓመት ክንቅበላን ንኻልኦት መዓልታት እውን ካብ ሓድሽ ዓመት ደፍሊ መዓልታት ስለ ዘይኮነ ማለት እዩ። ክንቅበለን እንዳይደለና እንተን ድመጻ መዓልታት እምበር ብሓድሽ ዓመት ብፍሉይ መብጽዓ ጌርካ መስተ ኣምሲኻ ንጽባሕ መስተ ክገድፈሉ እየ ዝበሃል ኩነታትስ ኣይኮነን። ሕጂ ንሓድሽ ዓመት ጥራይ ዝግደፍ ዕማም ኣይኮነን ወይ ስነ ኣእምራዊ ምድላዋት ኣይኮነን ትዳለወሉ ዘለና ነገር። ኩሉ ግዜ ክንዳለወሉ እዩ ዝግበአና። ኩሉ ግዜ ከዓ ኣብ ትግባረ ክነውዕሎ እዩ ዝግበአና። ሓሲብካ ጥራይ ወይ ሓሊምካ ጥራይ ድብጻሕ ነገር ስለ ዘየለ ስጉምትታት ክንውስኽን ብዕጽፊ ዓጽፋ ክንጎይን እዩ ዝግበአና እሞ ብሓድሽ ዓመት ምኽንያትካ ካብ ሕጂ ደይኮነስ ንቐጻሊ እውን ኣብ መዓልቲ መዓልቲ ህይወትና ንኽንልውጥ ክንሓስብ ኣለና ዝብል ሓሳብ እዩ ዘለኒ። ንኹሉ ህዝቢ ኤርትራ ከካፍሎ ማለት እዩ። ክሰምዑኻ ተስፋ ገብር። ንስኻ ካብ ዝተቐየርካሉ መዓልቲ ኣሎ ዶ? ቅድሚ ሓድሽ ዓመት 3 ወርሒ፣ 4 ወርሒ ነብሰይ ኣብ ሓድሽ መድረኽ ረኺበ እየ። ኣምላኽ መስገን ማለት እዩ። ኩሉ ከም ፍቓድ ኣምላኽ እዩ ዝኸውን። ፍቓድ ኣምላኽ ኢልዎ ኸዓ ነብሰይ ኣብ ካልእ መድረኽ ረኺበያ ስለ ዘለኹ፣ በዚ መድረኽ እዚ ንቕጽል ዓመት ሙሉእ፣ ን2 ዓመት ሙሉእ፣ ን3 ዓመት ሙሉእ፣ ካብኡ እውን ንቐጻሊ እውን መደባት ስለ ዘለኒ፣ ኣምላኽ ነዚ ሒዘዮ ዘለኹ መደባት ንኸሳስዮ ክሕግዘንን፣ ኣነ ኸዓ በዚ ተበጊሰዮ ዘለኹ መንገዲ በርቲዐ ንክቕጽልን ተስፋ ይገብር። ቴንክ ዩ። ንዓና ኸዓ ከማኻ ይማስለና። ኣምላኽ ሓግዝ። ዮሃና ትብሎ ተለካ መወዳእታ ክሰምዓካ። ዮሃና ንሓይልታት ምክልኻል ኤርትራ፣ ብተወሳኺ ንኹሉ ህዝቢ ኤርትራ። ብቐጻሊ ኸዓ ኣብ ኤርትራ ጥራይ ተሓጺርና ስለ ዘይንነብር፣ ንመላእ ህዝቢ ዓለም ዮሃና ክብል እደሊ። እንቋዕ ናብ ሓድሽ ዓመት ኣብጽሐና፣ እንቋዕ ናብ ሓድሽ መዓልትን ናብ ሓድሽ ዕለትን ኣብጽሐና ክብል እደሊ። ቴንክ ዩ። ቴንክ ዩ። ርሑስ ሓድሽ ዓመት ግበረልካ። ሓራይ፣ ኣብዚኣ ንህበልካ ጊፍትታት ኣለዋ፣ ብሽም ሽበን ኢንተርቴይንመንት ማለት እዩ። ጊፍት ተቐብሉኒ። ሓራይ እምበኣር ክቡራት ተዓዘብትና፣ እዘን ሓቶ ጸንሕኹ መልስታት መሊስወን ኣሎ። ሽልማት ከኣ ብሽም ሽበን ኢንተርቴይንመንት ንህብ ኣለና። ቴንክ ዩ። ብጣዕሚ የመስግነካ። ንሕና ርሑስ ሓድሽ ዓመት። ኣሜን፣ ኣሜን ዝሓወይ። ሓራይ እሺ፣ ቴንክ ዩ። ሓራይ እምበኣር ክቡራት ተዓዘብትና፣ ብሽመይን ብሽም ሽበን ኢንተርቴይንመንትን ደጊመ ደጋጊመ ርሑስ በዓል ሓድሽ ዓመት ገብረልና እናተመነኹ፣ ዓመተ ሰላም፣ ዓመተ ራህዋ፣ ዓመተ ፍቕሪ ክገብረልኩም እምነ ኣለኹ። ሕጂ ድማ ሓደ ጋሻ ኣለኒ፣ ናብቲ ጋሻ ከብለኩም እየ። መን ክብል ሽም? ሪም እሞ። መን? ሪም። ሓራይ ሪም ሓወይ፣ ከመይ ኣሎ ቅንያት ሓድሽ ዓመት? ጽቡቕ። ከመይ ተስተማቕሮ ኣለኻ? ማራ ጽቡቕ ናይ ሓቂ። እንታይ ኣሎ ፍልነት ካብ ሕጅን ዓምን? ከመይ ረኺብካዮ ኣለኻ? ከመይ ኣሎ ፍልይነት? እዋ፣ እዚ ጽቡቕ ካብቲ ቅድም ዝነበሩ። ሓራይ እምበኣር፣ ሕቶታት ኣለዋኒ። ከመይ ተዳሊኻ ኣለኻ ዲኻ? ተዳሊኻ ኣለኻ? እዋ። ጀሚረ ኣለኹ በል። ዕለት 1 ወርሒ 1 2025 መዓስ መዓልቲ ነይራ? 2026 ከ? 2026? እዚኣ። መዓስ መዓልቲ ትውዕል? ዕለት 1 ወርሒ 1 2026። እታ መዓልቲ መዓስ መዓልቲ? መዓልቲ ሰኑይ? ሓድሽ ዓመት ሓሙስ። ሓሙስ መዓልቲ። 2025 ከ መዓስ ነይራ? መዓስ መዓልቲ? ረቡዕ። ኦኬ፣ ጽቡቕ። ብግእዝ ክንቆጽር ከለና ክንደይ ኣለና? ብግእዝ ክቁጸር ከሎ? 2018። 2018 ኣብ ዕለት? ዕለት 20። ጽቡቕ፣ ሓራይ። ማእኸል ምድሪ ዓለም ኣበይ ቦታ እዩ? ማዕበል። ማእኸል ምድሪ ዓለም ኣበይ ቦታ እዩ? ደሴት ዶ ትኸውን? ኣይመለስካያን። ዳሽ ናይ ልቡ ሓልም። ሀ ሃዳናይ፣ ለ ነዳይ፣ ሐ ጸራባይ። ሐ ጸራባይ። ጸራባይ ናይ ልቡ ይሓልም። ኣይመለስካያን። ዳሽ ይዋጋኣላ ኣንስቲ። ሀ ንድስቲ፣ ለ ንጥስቲ፣ ሐ ንርስቲ። ዳሽ፣ ድገምለይ እዚኣ። ዳሽ ይዋጋኣላ ኣንስቲ። ሀ ንድስቲ፣ ለ ንጥስቲ፣ ሐ ንርስቲ። ሐ ለድስቲ። ኣንስቲ ንድስቲ እየን ዝዋጋኣላ። በቃ። ሓራይ። ኣይመለስካያን። ዓሻ እንተዘይሓፈረስ ዳሽ ይሓፍር። ሀ ዓርኪ፣ ለ ጎረቤት፣ ሐ ዘመድ። ዓሻ እንተዘይሓፈረስ ዳሽ ይሓፍር። ሀ ዓርኪ፣ ለ ጎረቤት፣ ሐ ዘመድ። ጎረቤት። ኣይመለስካያን። ደሓን ኣብዚኣ ሕንቅል ሕንቅሊተይ ከዓ ቁሩብ ፍትን። ሓራይ ሕንቅል ሕንቅሊተይ። ሰናብ ሰናቢት። ሓደ ዝሱራ 12 ዝጨናፍራ 30 ዝፍሪኣ መን እያ? ኣጆኻ። ሓደ ዝሱራ 12 ዝጨናፍራ 32 ዝፍሪኣ መን እያ? ገረብ። ብሽም ትፍረ ገለ ኢኻ ትዛረብ ዘለኻ? ዳዕሮ። ኣይኮነትን። ሓራይ፣ ሓደ ዝእግሩ ሰለስተ ዝርእሱ መን ይፍለጠለይ? ሓደ? ሓደ ዝእግሩ ሰለስተ ዝርእሱ። የስ። ኣይፈለጥካዮን? ኣጆኻ። ክሕግዘካ እየ። ኣብ ገዛ እዩ ዝርከብ። ንጥቀመሉ ኢና። መብዛሕትኡ ግዜስ ንጥቀመሉ ኢና። ብዘይ ብኡ ዋላ ሓንቲ ክንገብር ኣይንኽእልን። ሰለስተ እንታይ ኢልክኒ? ሓደ ዝእግሩ ሰለስተ ዝርእሱ። ኣብ ገዛ ኣሎ ኢልኪ? ሕግዘካ ስለ ዘይመለስካ እስከ ሓገዝ ክኾነካ ኢለ። ንጥቀመሉ ኢና፣ መብዛሕትኡ ግዜስ ንጥቀመሉ ኢና፣ ኣብ መግቢ ኣብ ገለስ ንጥቀመሉ። ናይ መርዓ ድስቲ። እንታይ ደሓን ኣይመለስካን፣ ኣይመለስካን። ሓራይ፣ ሒደት ቀሸም ኣብ ገማግም ደቂሰን። ሒደት ቀሸም ኣብ ገማግም ደቂሰን። ኣብ ኣካላት ከ እዚኣ፣ ኣበሳስ ኣብ ኣካላት ከ ዘላ። ሒደት ቀሸም ኣብ ገማግም ደቂሰን። እሞ ባራንዳ ኾና ዶ? ባራንዳ። እንታይ? ባራንዳ። ባርዕራ? ባራንዳ፣ ባራንዳ። ባራንዳ። ኣብ ኣካላትካ ኣሎ ኢለካ። ኦ፣ ኣብ ኣካላት እዩ። እዋ። ሒደት ቀሸም ኣብ መገዲ ደቂሰን፣ ኣብ ገማግም ደቂሰን። ከባድ እያ። ከባድ ኣይፈለጥካን። ኣይፈለጥኩን። ሓራይ፣ ኣብ መወዳእታ ትብሎ ተለካ ናይ ሓድሽ ዓመት? ኣነ ዝብል፣ እዚ ናይ 2026 ናይ 2025 ሕጂ ሓሽ ግዜ ጽቡቕ ዝሓለፈ ዘለና። ኦኬ፣ ዮሃና ትብሎ ተለካ? ሓንቲ ከዓ ክብል ዘይክእል ሕጂ። ዮሃና ንህዝቢ ኤርትራ፣ ንዓኹም፣ ንስድራይ፣ ከምኡ ማለት እዩ። ሃገርና ሰላም ክትከውን ንደሊ። ኣብ ዝብጻሕ ንበጽሕ ንደሊ። ተመሪዕና ከዓ ክንነብር ንደሊ። እምቧ፣ እንታይ ደኣ ንብል? ኣጆኻ። ብጣዕሚ ኢኻ ሓፋር ማለት እዩ። ኣጆኻ። እዋ፣ ንስድራይ ዝምነየሎም ኣሎ። እሺ፣ ቴንክ ዩ፣ ቀኒልና። ሕራይ እምበኣር ክቡራት ተዓዘብትና፣ ከምዚ ክትርእይዎ ዝጸናሕኩም፣ ካብዘን ብዙሓት ሕቶታት ዝሓተትክዎ ክልተ ፍረ እዩ መሊስለይ ዘሎ። ተን ጊፍት ምጹለይ። ሕራይ እምበኣር ክቡራት ተዓዘብትና፣ እዚ ትርእይዎ ዘለኹም ሽልማት ብሽም ሽመን ኢንተርቴይንመንት ዝተዳለወ ሽልማት እዩ እሞ፣ ንሽመን ኢንተርቴይንመንት ቀጻሊ ማለት እዩ። ኮመንት፣ ሸር፣ ላይክ፣ ኮመንት፣ ሳብስክራይብ ብምግባር ኣተባብዑና ኢኹም። እዚኣ በል፣ ቴንክ ዩ፣ ናትካ ጊፍት እያ። የቐንየልና። ርሑስ ሓድሽ ዓመት። ሕራይ። ሕራይ ክቡራት ተዓዘብትና፣ ሕጂ ድማ እንዳተንቀሳቐስና ኣብ ጎደና ሓርነት ኮይና ፊት ናይ ሲኔማ ኢምፖሮ ኮይና ኢና ንመደብና ንቕጽሎ ዘለና። ርሑስ ሓድሽ ዓመት ደጊመ ደጋጊመ ብሽመይን ብሽም ሽበን ኢንተርቴይንመንትን ደጋጊመ ማለት እዩ። ርሑስ ሓድሽ ዓመት፣ ዓመተ ሰላምን ዓመተ ፍቕርን ክገብረልና እናተመነኹ ጋሻ ሒዘልኩም ኣለኹ። ናብታ ጋሻ ከብለኩም እየ። መጀመርታ መን ክብል ሽም? ኣነ እኮ ፈልጠኪ እየ። ራህዋ ጸጋይ ይበሃል። ሕራይ ራህዊተይ፣ ከመይ ኣሎ ቅንያት ሓድሽ ዓመት? ብጣዕሚ ጽቡቕ ኣሎ። ንዓመታ ከምዚ የጽንሐና። ብሰላም፣ ብራህዋ፣ ብፍቕሪ፣ ብቕሳነት። ኣሜን፣ ኣሜን ራህዋይ። ሕቶታት ኣብዚኤና ኣዳሊና ኣለና። መጀመርታ ነዚ ሕቶታትና ኣኽቢርኪ ተሓታቲት ምዃንኪ ብሽመይን ብሽም ሽመን ኢንተርቴይንመንትን ብሽም ተኸታተልትናን ከመስግነኪ ይፈቱ እሞ፣ ክጅምር ዶ መደበይ? ሕራይ። ዕለት 1 ወርሒ 1 2025 መዓስ መዓልቲ እያ ነይራ? ሕጂ ኸ 2026 መዓስ መዓልቲ እያ ክትውዕል? ሕራይ ረቡዕ ነይራ 2025፣ 2026 ከዓ ሓሙስ ትውዕል ኣላ ማለት እዩ። ጽቡቕ። ክነጥር ኣሎ ካልኣይ ሕቶ። ብግእዝ ክንቆጽር ከለናሲ ዕለትን ወርሕን ዓመተ ምህረትን ክንደይ ኣሎ? ብግእዝ ክቁጸር ከሎ። 20 ታሕሳስ 2018። እዘን መልሲ ደኣ ከመይ ጌርኪ ቁልብ ቁልብ ተብልየን ዘለኺ? ማእከል ምድሪ ዓለም ኣበይ ቦታ እዩ? ኣብዛ ዘለናያ ማእከል። እዛ ዘለናያ ማእከል። ቴንክ ዩ፣ ቴንክ ዩ ራህዋ ሓፍተይ። ራብዐይቲ ሕቶ ክሰግር ኣለኹ። ከመይ ኣለኺ? ቀላል ኣሎ ጆኺ። ዳሽ ናይ ልቡ ይሓልም። ሀ ሃዳናይ፣ ለ ነዳይ፣ ሐ ጸራባይ። ነዳይ ናይ ልቡ ሓልም። ዋዕሮ ናይ ኣዋልድ ኢኺ ማለት እዩ። ወዲ ራዛ ናይ ዳሽ ሓዛ። ሀ ናይ ሓፍቱ፣ ለ ናይ ኣሙኡ፣ ሐ ናይ ኣቡኡ። ናይ ኣቡኡ ሓዛ። መልሲ ትርኢ ኣለኺ ዲኺ? እዋይ፣ በየን ሓቢእክዮ እንዲኺ። እንድዒ ባዕልኺ ኣዳሊኺ ከይትፈሪ ኢለ እንድየ። ደሓን እዩ ዘሎ፣ ከበርታ ይዕበል ሕጂ። ሕራይ፣ ሕንቅል ሕንቅሊትና በጺሕና ዘለና። ከመይ ኢኺ ሕንቅል ሕንቅሊተይ? ንፍትን። እንድያ እሞ ንኺድ። መን ፈርሕ ምሽ? ኧረ። ሕንቅል ሕንቅሊተይ። ሰናብ ሰናቢተይ። ሓደ ዝሱራ 12 ጨናፍራ 30 ፍሬኣ መን እያ ፍለጥለይ? ሓደ ዝሱራ? ሓደ ዝሱራ 12 ዝጨናፍራ 30 ዝፍሬኣ መን እያ ፍለጥለይ? ወይ እዚኣስ ንጠርኒ። ኣጆና ፍትን። ወይ። ኢለ እዚኣስ መርቲዓ። ሕራይ። ቁጽሪ ካልኣይቲ ሕቶ። ሓደ ዝእግሩ ሰለስተ ዝርእሱ። ኣቲ ሕንቅል ሕንቅሊተይ ደኣ ክንደይ ክብርቲ እየ። ኣጆኺ ኖርማል እዩ፣ ክሕግዘኪ እየ ደሓን። ኣብ ገዛ ኢና ንጥቀመሉ፣ መብዛሕትኡ ግዜ ንጥቀመሉ ኢና። ሓደ ዝስሩ ሰለስተ ዝርእሱ። መብዛሕትኡ ግዜ ኣብ ገዛ ኣሎ። ኣይፍለይን ካብ ገዛ። እዋይ፣ ንብረት ሓደ እያ። ፈለጥክያ? ኣይፈለጥኩን። ሕራይ። ሒደት ቀሸም ኣብ ገማግም ደቂሰን። ቅርኒብ። ኢለ ዓይነይ ገብግብ ኣቢለ ኮይነ፣ ፈሊጥኪ እንዶ ከለኺ። መምህር ምዃንኪ ፍሊጥኪ። በዚ ኣጋጣሚ፣ ራህዋ ኣብ ዝኾነ ናይ ሸዋት ናይ ኢባ ሾው ተሳቲፋ ነይራ እያ። ትፈልጥዋ ትኾኑ ኢኹም። መምህር እያ ኸኣ። ስለዚ እያ ነዘን መልሲ ቆብቆብ ክተብለን ጸኒሓ። ምሳይ እያ መምህር እያ። ሕራይ፣ ናይ መወዳእታ ሕቶ በጺሕና ኣለና። ቀይሕ ጎበዝ መንጸርጸሪ። ሓዊ። ተጣቕዒ ሕጂ። ተጣቕዒ፣ ተጣቕዒ። ወዲቑ። ቴንክ ዩ ራህዋ ሓፍተይ። ብሽመይን ብሽም ሽበን ኢንተርቴይንመንትን ክነመስግነኪ ክፈቱ። ሕጂ ድማ ብርክት ዝበለ ጊፍት ኢና ክንህባ። ነዘን ብምልአን ሕቶታት እያ ወፂኣተን ዘላ። ጊፍት ኣምፅለይ። ሽበን ኢንተርቴይንመንት ደኺመ ከይበለ ብዙሕ ፍርያት የፍርያ ኣሎ እሞ፣ ንስኹም ተዓዘብትና ድማ ነዚ መደብና ንምትዕባይ ከምቲ ልሙድ ኩላትና ንብሎ ሼር፣ ላይክ፣ ኮመንት፣ ሳብስክራይብ ምግባር ኣይትሕመቑ ኢኹም። ሽበን ኢንተርቴይንመንት፣ ትርእይዎ ኣለኹም፣ ብዙሕ ዓይነት ጊፍትታት ኣዳልዩ፣ ዝተፈላለዩ ዓይነት ኣብ ጎደናታት ረኺብና ንሓቶም ዘለና ጊፍት ይሽልም ኣሎ እሞ፣ መተባብዒ ኣይትሕመቑ ኢኹም። ሓራይ ራህዊተይ፣ እዚአን ሽልማት ናትኪ እየን ናይ ሓድሽ ዓመት። ቴንክ ዩ። ሓራይ ኣብ መወዳእታ ክትብልዮ ትደሊ ናይ ሓድሽ ዓመት ክሰምዓኪ ዮሃና ትብልዮ ማለት እዩ። ሓራይ መጀመርታ ነዚ ዕድል ዝሃብኩምኒ የቐንየለይ። ካብዚ ቀጺለ ኸኣ ንኹሉ ህዝቢ ኤርትራ ኣብ ውሽጥን ኣብ ወጻእን ዝርከብ ብፍቕሪ ብሰላም፣ ዓመተ ሰላም፣ ዓመተ ፍቕሪ፣ ዓመተ ራህዋ ክትኩን እንዳተመነኹ፣ ንኹሎም ኣብዚ ዘለኹም ኣቕረብቲ መደብ የቐንየለይ፣ ንስድራ ቤተይ፣ ንዓኻ ሚሊ ሽኮር። ሓራይ እምበኣር መጀመርታ መን ክብል ሽም? ኣቶ ዮናስ ፍቕረ ተጓነጽ እበሃል። ርሑስ ሓድሽ ዓመት ብምባል ናብዚ ሕቶ ክትሓተኒ ድሉው ምዃነይ ብጣዕሚ እየ ደመስግን። እሺ። ሕራይ፣ እሺ። ንሕና ድማ ሕቶና ሰሚዕኻ ናብዚ መደብና ብምምጻእካ ብጣዕሚ ኢና ነመስግን። ኦኬ፣ ታንክ ዩ። ከመይ ኣሎ ሓድሽ ዓመት? ብጣዕሚ ናይ ሎሚ ዓመት እቲ ፍሉይ ንዓይ ዝረኣየኒ ናይ ብሓቂ ከምዚ ርእየ ኣይፈልጥን እየ። ኣነ ፐርፌክት እዩ በቃ። ምስቲ ናይ ቱሪዝም ሲ ካልእ ኮይኑ ተራእዩኒ በስ። ኣነስ ኣብ ሎስ ኣንጀለስ ድዩ ዘለኹ ዋላ ካሊፎርኒያ ኮይኑ ብጣዕሚ ሓዊስኒ በስ፣ ገሪሙኒ ኣሎ። እዚ ዓድናስ ከምዚ ድዩ ገለ ኢለስ ተሓጒሰ። ከምዚ ምዃኑ ኸዓ ብጣዕሚ ንዓመታ እውን ካብኡ ንላዕሊ ክንከውን እምበር፣ እዚ 2026 ዓመት እቲ ዝበለጸ ዓመት ምዃኑ ይረኣየኒ ኣሎ። ኣብ ገጽካ ከ ንሪኦ ኣለና ሕጉስ ከ? የስ፣ ሕጉስ፣ ተሓጒስና እኒኣ፣ ረኣዮም ነዞም ቆለውዕ። ኮረረረ ክብሉ። እዋ፣ ካብዚ ንላዕሊ እንታይ ሓጎስ ኣሎ? ያ፣ ካልእ እንታይ ኣሎ ምስለኪ? ኩሉ ሰብ ሕጂ ተፋቒሩ ተሳንዩ ክኸይድ ከሎ ደስ ይብለካ። ከመይ እቲ ብዶ ዓመት ሲ፣ እዚ እቲ ብዶ ዓመት ዝበሃል፣ እዚ እቲ ሓድሽ ዓመት፣ ምቕያር ዘመን ማለት እዚ። ጽቡቕ፣ ጽቡቕ መግለጺ እዩ። ኣብዚአን ሕቶ ዳሊና ኣለና። ሕራይ፣ ጽቡቕ። ከመይ ተዳሊኻ ኣለኻ ዲኻ? ብጣዕሚ። ፍሉጥ እዩ። ጠዋዕዋዕ ክተብለኒ ኢኻ። ሕራይ፣ ዕድል የርኢ። ሕራይ፣ ጀሚረ ኣለኹ በ። ሕራይ፣ ተዳሎ። ሕራይ። ዕለት 1 ወርሒ 1 2025 መዓስ መዓልቲ ውዒላ? እዛ ሕጂ ንመጻ ዘለና 2026 ከ መዓስ መዓልቲ ክትውዕል እያ? ዕለት 1 1 2025 መዓስ ውዒላ? እዛ ሕጂ ንውዕለላ ዘለና ኸ መዓስ ትውዕል እያ? ዋው። ኣብዛ እዋን ዘለና ሕጂ 2026 ዕለት 1 መዓስ እዩ? 27 ኣለና ሕጂ። መዓልቲ ኣጠቓቕማኒ እንዳጻሕፍ። እዚኣ ስገርለይ። በርቲኣ ናይ 25 ኣይፈለጥኩዋን። እዚኣ ስገርያ። እዚኣ ናይ ዕለት 26። እዚኣ ደኣ ሕጂ እንድያ። እሞ መዓስ መዓልቲ ትውዕል? እታ መዓልቲ? እታ መዓልቲ እዚኣ። ሎሚ መዓልቲ ኣለና። ሰሉስ ሎሚ ውዒላ። ሰሉስ ኣይኮነን። ሎሚ እንታይ ዘለና? ሶኒ ኣለና። ሶኒ፣ ሰሉስ እያ ትውዕል። ሓቀይ? ሰሉስ ትውዕል። ከምኣ ተራእያትካ? ከምኣ ተራእያ። መልኣክ ኣዚዙ እዩ። መልኣክ ኣዚዙ፣ በቃ። ሓራይ። ኣይመለስክያን ዘለኻ እታ ሕቶ። ብግእዝ ክንቆጽር ከለና፣ ቁጽሪ 2 ማለት እዩ። ብግእዝ ክንቆጽር ከለና፣ መዓስ ዓመተ ምህረት ኣለና? ኣብ ሰዓት እዚ? ዋይ፣ ብግእዝ ብናይ እዞም ኢትዮጵያውያን ማለት እንድዩ? 2020 ክንደይን እዮም ዘለዉ እሶም? 23 ድዩ? ወይስ? እ? ናቶም ዕለት ሕጂ ንሕና ኣብ ጥሪ ከባቢ ስለ ዘለና እሶም ከዓኒ ብግእዝ 13 እዚ ጉንበት እንዲ ዘሎ ሕጂ ክሳይ ኣካይዳ ብናቶም ኣካይዳ I don't know ግን ብናቶም ዕለት ክኸብድ መዓስ እዩ ዝሕተኹም ዋ። ፈልጣ ዲኻ ወላስ? ከቢድ ሕቶ ቤተክ ከቢድ ሕቶ እንዲኻ። ሕራይ ሳልሰይቲ ሕቶ ነጥር ኣለኹም። ማእኸል ምድሪ ዓለም ኣበያ? እ? ማእከል ምድሪ ዓለም ኣበያ? ማእከል? ምድሪ ዓለም ስበያ? ማእከል ምድሪ ዓለም ዳ ኣብቲ ኣብሪቬሽን ይኸይድ ኣብያ እታ መልሲ ፈልጣ ነይረ እኒ ጠፊእኒ ሕጂ ማእከል ኣብዓ እያ ዘላ ምስለኒ። ከምዚ ኢኻ ጆኻ ፍትስ። ይርእስ እያ እዚኣ። ኣነስ እንድያ ማእከል ምድሪ ዓለምሲ ኣበይ እያ? ዋይ እዚኣ ቀላል እኳ ነይራ ዝፈልጣ። ኣብ ንእሽተይ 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 ኣብኣ ዶ ትኸውን እንድዒ? ኣብ ፊደል እንድያ ካብ ፊደል እቲ መልሲ። ሶሪ ኣውን ስገር እያ ዋ ከበደ ሕቶኹም ብቐላል እያ ነይራ። ሰለስተ ኤክስ ኮይንካ ኣለኻ። ሕጂ መለስካን ራብዒት ሕቶ መኸይድ ኣለኹ። ዳሽ ናይ ልቡ ይሓልም። መልስለይ። ንዓኻ ክነግረካ ኣብ ማእኸል ኣለና። ሓራይ ራብዒት ሕቶ ዳሽ ናይ ልቡ ይሓልም። ሀ ሃዳናይ፣ ለ ነዳይ፣ ሐ ጸራባይ። ዳሽ ናይ ልቡ ይሓልም። ሀ ሃዳናይ፣ ለ ነዳይ፣ ሐ ጸራባይ። ዳሽ ናይ ልቡ ይሓልም። ያ ሃዳናይ ክብሎ ይክእልኒ። ነዳይ ወይ ከዓ ጸራባይ። ኣይ ነዳይ። ነዳይ ተጣቃዕልካ መሊስካ ሓንቲ ጀሚርካ ኣለኻ። ሓራይ ሓምሸይቲ ሕቶ ወዲ ራዛ ዳሽ ሓዛ። ሀ ናይ ሓፍቱ፣ ለ ናይ ኣሞኡ፣ ሐ ናይ ኣቦኡ። ኢልከኒ? ወዲ ራዛስ ናይ ኣቦኡ ሓዛ። ወምፂኻ መሊስካ። ከመይ ዲኻ ንስኻ መፅልል? ከይና ኣለና ሕቶ ዓሻ እንተዘይሓፈረስ ዳሽ ይሓፍር። ሀ ዓርኪ፣ ለ ጎረቤት፣ ሐ ዘመድ። ዓሻ እንተዘይሓፈረስ ዳሽ ይሓፍር። ሀ ጎረቤት፣ ለ ሀ ዓርኪ፣ ለ ጎረቤት፣ ሐ ዘመድ። ዓርኪ። ኖ ኖ ኖ ዓሽ እንታይ ኢልክኒ? ዓሻ እንተዘይሓፈረስ ዳሽ ይሓፍር። ጎረቤት ይሓፍር። ኣይመለስካ። ኣበይ? ክልተ ሕቶ። እንታይ ደሓፍር? ዕድል ይበቃ። እንታይ ደሓፍር? ዘመድ እዩ ዝሓፍር። ዘመድ። ዘመድ እዩ ዝሓፍረልካ። ሓራይ ሕጂ ኣበይ በፂሐ ኣለኹ? ምስ ሕንቅል ሕንቅሊተይ መልሲ ባ ናበይ ደኣ? ሕንቅል ሕንቅሊተይ ከመይ ኢኻ? ደሓ ንፍትን ሰናብ ሰናቢተይ ካብ ንብል ንኺድ። ሓራይ ሕንቅል ሕንቅሊተይ። ሰናብ ሰናቢተይ። ሓራይ ሓደ ዝሱራ፣ ሓደ ዝሱራ፣ 12 ዝጭፍራ፣ 30 ዝፍሪኣ መን እያ ፍለጠኒ? ሓደ? ሓደ ዝሱራ፣ እወ። 12 ዝጨናፍራ፣ 30 ዝፍሪኣ መን እያ ፍለጠኒ? ጨናፍራ። 12 ሓንቲ እንድያ እታ መልሲ። ሓንቲ እያ። 10 ደሓን እዚኣ ክሳይ ኮይና ስማዓና እይ። ባንዴራ። ኢዳ ባንዴራ። እንጨናፍርሲ ባንዴራና። ባንዴራ ኮይና ተሰሚዓትካ? ያ። ኣይመለስካን። ዓመት እያ ነይራ። ከመይ ዓመት ማለት እዩ? ዓመት ሲ ሓደ ሱር ኣለዋ፣ 12 ከዓ ኣዋርሕ ኣለዋ። ዶድሽ እዋይ። ኣነ እታ ባንዴራስ ክንደይ ድየን ዘለዋ እተን ስጋ ኣብታ ኣርባዕተ። ኖ ኖ እተን ጨናፍር ዘለዋ ውሪኸ እንዲኺ? ጨናፍር ኣለዋ። ኣለዋ እኳ። እሰን ሕጂ ኣብኡ እዩ ከይዱ ርእሰይ ጸኒዑ። እተን ሕብሪ መሲሉና ኣነ ኣርባዕተ ኢለ። ኖ ኖ እተን ሕብሪ ዳሰ ፍሉጣት እንድየን። ደሓን። ሕራይ፣ ሓደ ዝእግሩ ሰለስተ ዝርእሱ። ሓደ? ሓደ ዝእግሩ ሰለስተ ዝርእሱ። ኣብ ገዛ እዩ፣ ክሕግዘካ ደሓን። ኣብ ንብረት ናይ ገዛ እዩ፣ ኣቕሓ ማለት እዩ። ይርከብ። ሓደ ርእሱ? ንጥቀመሉ ኢና፣ መብዛሕትኡ ግዜ ንጥቀመሉ ኢና። ሓደ ርእሱ? ሓደ ርእሱ ሰለስተ፣ ሓደ እግሩ። ሶሪ። እወ፣ ሓደ ዝእግሩ ሰለስተ ዝርእሱ። ፈርኔሎ። እንታይ ደኣ ክብለኪ? ፈርኔሎ። ማለት ወይ ጀበና ክብለኪ ይክእልኒ። እወ። እወ። ሓደ ርእሱ ሰለስተ ዝእግሩ? እወ። ካብኡ ድቕቕ ዝበለ። ካብኦምሲ ቁሩብ ድቕቕ ዝበለ ኣብ ገዛ ዝርከብ። ኣብ ገዛ ዝርከብ ናውቲ ይኽልክኒ። ኣንፈት እስከ ሃብኒ ሽዑ። ከመይ እሞ ኣንፈት በቃ ክትምልስ ኣብ ገዛ እዩ ዝርከብ። ንእሽተይ ኣንፈት። ንእሽተይ ኣንፈት። እሞ ከመይ እሞ? ኣጆኻ ፈትን። ሓደ እግሩ ሰለስተ ዝርእሱ። መን እዮም ክብሎ ሕጂ እዚስ? ትጥቀመሉ ኢኻ። ኣብ ገዛስ ትጥቀመሉ ኢና። ሓደ? ሓደ እግሪ ኣለዎ። እወ። ሓደ እግሪ። እወ። ሰለስተ ርእሲ ኣለዎ። መን እዩ እዚ? ዓራት? ወይ ዓራት ወይ ተበዲሉ። በዲልካዮ። ፓስታ ብምንታይ ዲኻ ትበልዕ? ኦ፣ ስፓጌቲ። ብምንታይ ትበልዕ? ፋርኬታ። ፋርኬታ። ሓንቲ እግሪ ኣላታ? እዋ። ሰለስተ ርእሲ ኣለዋ። ኣብ ገዛስ ንጥቀመሉ ኢና። ኦ፣ ሕጂ እዚኣ ከሳይ ድያ? ከባድ እያ። ፋርኬታ ሲ፣ ኣርባዕተ ኣሎ፣ ከም ትጥቕለለሉ ወይ ናይ ቻይና ኣሎ ክልተ። እዎ፣ ድሓር በዚ ናይ ዓድና ኢና ንሕና። ናይ ዓድና፣ ናይ ቻይና ኣሎ፣ ዳዕታ ኣቢሎም ዝበልዕዎ። እዎ። ድሓር ሓራይ ዮና መጀመርታ፣ ዮና። ናይ ሓድሽ ዓመት ትብሎ ተለካ ዕድል ትህበካ። እዎ፣ ኣነ ብጣዕሚ ናይ ሎሚ ሓድሽ ዓመት ብጣዕሚ እየ ደደንቆ። ባይ ዘ ወይ፣ ከምዚ ንቐጻሊ ክንሕጎስ ንዝመጽእ ዘሎ ዓመት ከይኮነ፣ ዘለናዮ ዓመት ሕጂ ረጊጽናዮ ዘለና ብጣዕሚ ብሰላምን ፍቕርን ዘለዎ፣ ተፋቒርናን ተሳኒናን ምስ መንግስትናን ምስ ህዝብናን ምስ ኩሉ ተፋቒርና ክንነብር ብጣዕሚ እየ ድምነ። ኣነ ኸዓ ናብዚ ዓዲምኩም ደምጻኹምኒ ኸዓ ብጣዕሚ እየ ደመስግነኩም። You're welcome. ርሑስ ሓድሽ ዓመት ግበረልካ። ኣብዚኣ ኸዓ፣ ሺበን ኢንተርቴይንመንት ሽልማት ኣዳልዩ ኣሎ። ኦኬ። ክንህበካ ኢና ሽልማት። እሺ። ከም ትሪእዎ ዘለኹም ኣነ እኮ በዚ ኣብ ጎደና ተወሊዑ ዘሎ ደርፍታት ብጣዕሚ እየ ተመሲጠ ጸኒሐ። እዘን ኣሕዋት መጺአን ኣብ መንጎ ቋሪጸና ነበር ክስዕስዕ ጸኒሐ። መጀመርታ ምስ ሽምክን ዶ ክተላልያኒ? ሆሳዕና ማቴዎስ። እሺ። ሳሌማ ማቴዎስ። ሳሌማ፣ ኣብዚኣ ኣብ ኤርትርያ ጋት ታለንት ርእየኪ ነይረ ሓቀይ? ብናይ ደርፊ ገለ መለ ተሸሊምኪ። ጽቡቕ ዕድል ክገብረልኪ እየ ዝምነ። ኣብ ዝለዓለ ደረጃ ከዓ ክትበጽሒ ኢና ንምነ ማለት እዩ። ከመይ ኣሎ ሓድሽ ዓመት፣ ምድላው ሓድሽ ዓመት፣ ቅንያት ከመይ ኣሎ? ብጣዕሚ ጽቡቕ ኣሎ። ካብ ተጸበናዮ ንላዕሊ ማራ ጽቡቕ ኣሎ። ብጣዕሚ፣ ብጣዕሚ ጽቡቕ ኮይኑ ኣሎ። እንታይ ኣሎ ፍሉይነት ካብ ናይ ዓሚ ሕጂ? ዋይ። ዘይኮኑልና። እንታይ ኣሎ ፍሉይነት? እንታይ ፍሉይነት ርኢኽና ኣሎ? ዓምን ሕጅን ከመይ እዩ? ለውጥታት ኣለዎ ድዩ ባኽን? እዎ፣ ቁሩብ ኣለዎ ለውጥታት። ኣብ ዳስ ገለ መለ ክግበር ጀሚሩ፣ ዳስ ገለ መለ። ሰብሲ ኣብ እንዳ ሻሂ፣ ካብ እንዳ ሻሂ ዝሰትዮ ገለስ ኣብ ዳስ መጺኡ ገለ መለ ገለ ቁሩብ ለውጢ። ለውጢስ? ለውጢስ። ሓቂ ኢኻ። ከምዚ ኣብ ውሽጢ ዝነበረስ ደገ ኮይኑ ሰብ ወጺኡ። ወጺኡ ገለ ንፋስ እናተሃረበ ደርፊ እናሰምዐ ገለ እናተዘናግዐ ክብል ጀሚሩ። ለውጢ። እሞ ኣብዚኣ ሕቶታት ኣዳልየ ኣለኹ። ከመይ ኢኽን ትምልሳ ዲኽን? ከይተሕፍራኒ። ተሕፍራኒ ዲኽን? ሕራይ። መጀመርታ ክሓተክን ቅድሚ ሕቶ ምእታወይ፣ ተምሃሮ ዋላ እንታይ ኢኽን? ተምሃሮ። ተምሃሮ ኢኽን ዘለኽን? ተምሃሮ። እንታይ ኢኽን ተምሃሮ? ክንደይ? ተምሃሮ ሻምናይ ክፍሊ። 11። ከይድኪ ሳዋ ኢኽን ማለት? ከይዳ ሕጂ። ተፋነውኪ። ከይዳ በቃ። እዚአን ተመሊስኪ ማትሪክ ሓሊፍኪ። በቃ። በቃ ሓሊፍኪ። ንኺድ በላ። ዕለት 1 ወርሒ 1 2025 መዓስ መዓልቲ ነይራ? ሕጂ ዕለት 26 ከ? 2026 ማለት እዩ። መዓስ መዓልቲ ክትውዕል እያ? ናይ ዓምን ናይ ሕጂ እንድዩ? ዓሚ ረቡዕ ነይራ። እዛ ናይ ሕጂ ከዓ ሓሙስ። ኖ፣ ኖ፣ ፍልጥቲ እያ። ፍልጥቲ እያ። ናይ ሕጂ ኣነ መሊሰኩም። ራይት፣ ቴንክ ዩ። ብግእዝ ክንቆጽር ከለናስ ክንደይ ዓመተ ምህረት ኣለና? ኣነ ክልቴና እዩ። ኣብዚ ናይ ሕጂ ዘለናዮ ድዩ? እወ። 2018። ዕለት 20። ዕለት 20? ኧረ፣ ዕለት 20? ታሕሳስ 2018። መምሃራን ዲኹም? ኣቲ ኩሉ። ተምሃሮ ዲኹም? ኦ፣ እንድዒ ኣነስ ገሪምኒ። እታ ጊፍትስ ክትወስዳ እያ ኢኽን። ጎልደን ባስ። ኣረ ሳልሰይቲ፣ ማእኸል ምድሪ ዓለም ኣበይ እዩ? ኣብዛ ዘለና እያ። ኣብዛ ዘለና እያ። ኣበይ እዩ? ኣራይ። ዳሽ ናይ ልቢ ይሓልም። ዋ፣ ምረጽ ከይገበርኩ ዳ መሊስክያ፣ መሊስክያ። ኖ፣ ኖ፣ ንስኻ እንዲ ማዚ እኮ። ፍለጥክያ። ናይ ልቢ ሓልም። ካብ ኣፈይ ተንጥራን ኣለኻ ማራ በቃ። ጽቡቕ እምበር ማራ፣ መሲልክናኒ። እታ ግዜ። እታ ግዜኻ ከይዳ ምሽ ሓቅኽን። ሓራይ፣ ወዲ ራዛ ናይ ዳሽ ሓዛ። ናይ ኣዲኣ ሓዛ። ኖ፣ ናይ ኣቦኣ። ናይ ኣቦኣ? ናይ ኣቦኣ ሓዛ። ኣጋግያትኪ። ግን ደሓን ናይ ኣቦኣ። ተመሊሳ ናይ ኣቦኣ። ናይ ኣቦ ናይ ኣደ። ናይ ኣብቲ ስድራ ካብቲ ፋሚሊ ጥራሕ ይወፅእ። ፋሚሊ ኣጅና። ዓሻ እንተዘይሓፈረስ ዳሽ ይሓፍር። ሀ ዓርኪ፣ ለ ጎረቤት፣ ሐ ዘመድ። ዘመድ። እታ ሽልማት ዳ መን ይወስዳ ዳ ወደይ? ብሓቂ በል። ኣሕዋት ድዮም? ሰሊማ ማቴዎስ፣ ሆሳዕና ማቴዎስ። ኣያምነክን እየ። ኖ፣ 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 ማለት ሽም ኣቦ እኮ ይፈላለዩ ማለት ክኸውን ይኽእል፣ ይጋጨው እዩ። ኣይተመሳሰላን ኢኽን ግን። የለን። ኣነ ደይ ጸሊመ። የለን። ጸሊም ክንዲ። ኣብ ጽልሚ ከ ኣለዎ ጨው። ከምዚ ከማና ገለ ማለት እዩ። ኣይ፣ ወሪዱኒ፣ ወሪዱኒ። ሓራይ እምበኣር፣ ሕጂ ከዓ ሕንቅል ሕንቅሊተይ በፂሐ ኣለኹ። እየን እኮ ኩለን ወዲእኽናን ኢኽን፣ ተረረር ኢልክን። ኣጆኽን፣ ሓራይ ዶ? ሓራይ። ሕንቅል ሕንቅሊተይ እሞ መጀመርታ። ሰናብ ሰናቢተይ። ለላ ብደርፊ ሓይላ። ብደርፊ ሓይላ፣ ኣብ ትምህርቲ ሓይላ። ሓደ ዝሱራ፣ 12 ዝጨናፍራ፣ 30 ዝፍሪኣ መን እያ ፍለጣ? ወይ ዓመት ድያ? ዓመት። ዓመት። ወርሒ ድዩ ሰሙናት? ኖ፣ ዓመት እያ እምበር። 30። ንስኺ ደኣ ድረፊ ጥራይ። ኣነ ክደርፈልኪ ዶ? በቃ፣ ሞገስ። ከመይ ጌርኪ በፂሕኺ? ገርመኪ እዩ። ከምዚ ምስራሕ ጽቡቕ፣ ገለ ዓይነት መልሲ። እወ፣ መሊሳ። ዓመት። ምስ ዓመት። ሓደ ዝእግሩ፣ ሰለስተ ዝርእሱ መን እዩ? ሓደ ርእሲ። ሓንቲ እግራ፣ ሶሪ። ሓንቲ እግራ፣ ሰለስተ ዝርእሳ መን እዩ? እዋይ፣ እዚኣስ ከቢድ ከኣ። ቹዝ የብላ? የብላ። ዋላ ገለ? እዚ ኣቑሑት እዩ፣ ሓንቲ ካብ ኣቕሓ እዩ። ካብ ናይ ገዛ? ካብ ናይ ገዛ ትጥቀመሉ። ኣቑሑት። ዓይነታት። ሓደ ፋርኬታ ዝርእሳ ገለ? ማንካ? ፋርኬታ! ፋርኬታ። ካብ ገዛ ኢልክኒ እምበር። ካብ ገዛ። እዚ ሕቶ ድዩ? ምን ካብ ገዛ ፋርኬታ። ዋይ፣ ገሪምኒ ድዩ? ዋይ፣ ገሪምኪ። ተይ፣ ፋርኬታ፣ ደሓን። መንገርና ባዝገርመ። ዋ፣ እንታይ ተጸቕኹ? ኣነ ካልእ ገለ ክትበጽሕ። ጀበና ምስ ፍንጃላ። ገለ። ሕራይ፣ ጽቡቕ ደሓን። ሒደት ቀሸም ኣብ ገማግም ደቂሰን። ሒደት ቀሸምሲ ኣብ ገማግም ደቂሰን። ሒደት ቀሸምሲ? ኣብ ገማግም ደቂሰን። ክሕግዘካ። ሓረሽ። ጸጉሪ ዓይኒ። ኣላ? ኣብ ክፍሊ ኣካላትና እዚ ሸፋሽፍቲ ድዩ ዋላ? ጸጉሪ? ጸጉሪ ዋላ? በቃ። ሸፋሽፍቲ ዓይኒ? ቆም ኣቢላታ። የለ፣ ገለ ዓይነት። ዋላ እሞ ከሲብክን ከይድክን። ገለ ዓይነት። ዋ፣ ወዲና ኣኽረክን። ሕራይ እምበኣር፣ ኣብ መወዳእታ ቅድሚ ምባለይ፣ ሶሪ፣ ኣብ ናይ ኤርትራ ጋንታ ልትርእየኪ ነይሩ እሞ፣ ተወዳዲርኪ ነይርኪ ናይ ደርፊ። ሕጂ ቁሩብ ድምፅኺ ተስምዕና፣ ንተዓዘብቲ እስከ ኣስምዕዮም። ኧረ፣ ከምኡ ይኮነን ኣደይ ነይሩ ባህጊ ውሽጠይ፣ ክኸውን ከዊንታኺ ቅልሰይ ምስ ነብሰይ። ህይወት ግን ካልእ ኮይና፣ ባህገይ ስኢነዮ፣ ጻማይ ተሰዊሩኒ፣ ስኢነ ዝደልዮ። ከይትሓድሪ ምስ ኣኽለክ ዶ? ኣኽለክ። እንታይ ሙደይ ከመይ ጌርኪ ፈሊጥክያ? ማራ እየ ዝፈትዋ፣ እወ፣ ማለተይሲ፣ ነደ ዘይፈቱ ሰብ የለን፣ ኩሉ ይፈቱ። እሞ እንታይ ደኣ ዋዕዋዕ ንበል። ከብለካ ሓሲበ። ንእሽተይ ፍርቂ ካብኣ ኸኣ። ሰብ ክፈትዋ መዓት። ዋ። ንእሽተይ፣ ንእሽተይ። ታለክ ሎማዓንቲ። ቃል በዓል ትራኸብ ብሓቂ እንዲና። በሊ። ቴንክ ዩ። የቐንየልና። ኣብ መወዳእታ ትብልኦ ተለክን ናይ ሓድሽ ዓመት ክሳብ ዋይ፣ ንዓመታ ከምዝዋ ኣነ ሳዋይ በፂሐ ሰሊጥኒ ይመለስ። ዶ፣ ንዓም። ርሑስ ሓድሽ ዓመት ክብል ደሊ ኣብ ደገ ዘለዉ ኣቦይ፣ ኣሞታተይ ገለ ንኩሎም ርሑስ ሓድሽ ዓመት ክብሎም እፈቱ። ኣነ ኣብ ዘለና ከዓ ርሑስ ሓድሽ ዓመት፣ ንዓኻ ከዓ ርሑስ ሓድሽ ዓመት ይግበረልኪ። ዋ፣ ዘኪረኪ። ኢላትካ። ኢላትካ። ቴንክ ዩ፣ የቐንየለይ። ሽልማት ኣለክን ብሽም ሺበን ኢንተርቴይንመንት ገለ ዓይነት ጊፍት እዩ። ውይ፣ ፈዚዘ። ፈዚዘ። ተቐዛዚ። ተቐዛዚ፣ ላ፣ ላ፣ ላ። ሕራይ እምበኣር ክቡራት ተዓዘብትና፣ ከምዚ ክትርእይወን ዝጸንሕኹም፣ ነዘን ሕቶታት ረግረግ ኣቢለን እየን መሊሰን ወዲኤንአን ዘለዋ። ነናተን ጊፍትን ሒዘን ከኣ ክኸዳ እየን። ዋ፣ ጸኒትና። ናስ መሊስና። ሕራይ በዓል፣ ቴንክ ዩ። መን እያ ክትወስደላ? ሓንቲ እያ ግን። እዚኣ ሓንቲ ማለት እዩ። ሕራይ በላ፣ ምስ ሺበን ኢንተርቴይንመንት እንታይ ኢኹም ክትብሎ? እዋ፣ ብጣዕሚ የቐንየልና። ቴንክ ዩ። ካብ ልብና ነመስግኖም ደሊ። ርሑስ ሓድሽ ዓመት። እንታይ ስለ ዝኾንኩም ዘመስግንዎ? ጊፍት ስለ ዝሃቡና። ሓድሽ ዓመት ጊፍት ስለ ዝሃቡና። ሕራይ እምበኣር ክቡራት ተዓዘብቲ፣ በዚ ኣጋጣሚ ንሴልዮም ሓፍትና ከምዚ ክትሰምዕዋ ዝጸንሕኹም ኣብ ናይ ኤርትርያን ጋት ታለንት ተዓዊታ እያ እሞ፣ ንስኹም ድማ ካብዚ ንላዕሊ ዘላቶ መታን ሓፍ ክትብል ሞራል ሃብዋ ኢኹም። ሕራይ ዶ? ሕራይ፣ ቴንክ ዩ በላ። ቴንክ ዩ፣ ንሕና ያለና። እውይ፣ ዒዙ ሽኮር። ሰላም ዲ? ርሑስ ሓድሽ ከመይ? ዓመት። ኣሜን፣ ኣሕቢሩ። ኣሜን። ከመይ ኣሎ ሃዋህው ናይ ሓድሽ ዓመት? ዋ፣ ኣብዚ እሞ ተራእዩ ይፈልጥኒ፣ በቃ መስመስ፣ ቃውቃው፣ ፂፅ፣ ንህለኩን። ሓጎስ ብሓጎስ እዩ ዘሎ። ሓጎስ ብሓጎስ። ኣምስየ ዘይፈልጥ ራእይ፣ ዝኹሉ በቃ ኣብዚ ዘይትረኽቦ ሰብ የለን። በቃ ንኹሉ ሰላም፣ ሰላም እንዳበልካ ገል፣ ገሪሙኒ። ዋላ ክሳብ ሎሚ፣ ክሳብ ሕጂ ሲ ሰዓት ክንደይ ዘሎ መስለን? ሰዓት 6። ብምሒር ሓጎስ። በቃ ወረ ገብዘ ከይሓድር ገዛ ዳ ድውለይ ኣለዉ እምበር። ክርእየካ እንደ ጽንሒ ካብ ጫፍ ስጋብ ጫፍ በቃስ ሃይ ሃይ እንዳበልካ። ዋ፣ ገጽካ ስጋብ ሕጂ ኣብ ሕጉስ እዩ ዘሎ። ጎና ካብ ብሕጂ ዘለኻ ካብዚ ንላዕሊ ኸውን። ጽቡቕ እዩ ዝሓወይ። እሞ ሕቶታት ኣብዚ ኣዳሊና ኣለና። ድሉው ለይቲ ምድሪ ሕቶ ደኣ ጽቡቕ ኣይኮነን፣ ግን ሕተቲ። እንታይ ኮይኑ ጽቡቕ ዘይኮነ? እንታይ ይበሃል መሲልካ? ቀደም ኣዴታትናስ ከምዚ ክሳ ይብላ ነይረን። ቀደም ዋላ እዚ መቑሎ ገለ ከዓ ክሳ ክገብራ ከለዋሲ ኣብቲ ደርፊ እንታይ ይብላ? ብምሸት ኣይተሕተተኒ፣ ብምሸት ኣይተሕተተኒ፣ ናይ ቀትሪ ፈትነኒ፣ ኦምታት ነይሩ። እቲ ስታይላት። ስለዚ ናይ ምሸት እያ ጥዕምቲ ማለት እያ። ናይ ደሓን ኩሉ ማለት ምስ ኩሉ ኣዛኒካ። ምዕባለ ከዓ ቀያይርካ ገለ ቀያይርካ። ሚለ ከዓ ስለ ዝኾንኪ። እዋ። ንቕበሎ ኢና። እዋ፣ ኣረ፣ ድሉው ንኹሉ እንተታት። ተዳሎ። እዋ፣ ቅድሚኡ ግን እዛ ናይ ባባና ታነስ። ክተብሪኒ ዶ? እዋ፣ ክብረኪ። እሺ፣ ኣረ፣ እስከ ንኺድ። ንመን ነጸብቐሉ ከዓ ተዓዘብቲ ከዓ ጸሓፉልና እስከ። ርእሲ፣ ዋ፣ ርእሲ ዋ። ርእሲ ከዓ ኣሎ። ሄድካ። ከመይ? ገለ ዓይነት። እዛ ቀያሕ ኣብዚ በዘላ ከዓ ዶ ሽልመካ ክትቅይራ? ዶ? ሽልመካ ዶ? ኣቲ ክትቅይራ ዶ እዛ ቀያሕ በዘላ? ቀይራ፣ በጃ ንዓይ ክትቀይራ። ክትሽለም ካብዞም ሽልመካ ሚሊት ይኣምነለይ። ኣረ እምበኣር ዒዙ ሓወይ፣ ዕለት 1 ወርሒ 1 2025 መዓስ መዓልቲ ነይራ? ሕጂ ዕለት 2026 ከ መዓስ እያ ክትብዕል? መዓስ መዓልቲ? 2026? 2026 እስኪ ሓሙስ ተውዒል፣ 2025 ረቡዕ ውዒላ ኣላ። ረቡዕ። 2026 ከዓ ሓሙስ ክትውዕል እያ። መሊስካ። ጀሚርካ ኣለኻ ብጽቡቕ መንፈስ። ኣሎ ርእሲ፣ ዘይመን ደኣ ትወስድ። ሓራይ። ጨጉረይ ኮይኑ እኳ ተሰሚዑ። ካልኣይቲ ሕቶ። ብግእዝሲ መዓስ ዓመተ ምህረት ኣለና? ብግእዝ ደኣ 2018 ወርሒ ታሕሳስ ከኣ ኣለና። ዋ። ዕለት? ሎማዓንቲ ዕለት ክንደይ መሲልኪ? I think ዕለት 20 ኣለና። መሊስካ። እ? ኣይጠራጠር። ዋ፣ እንታይ ደኣ፣ ትማሊ ሚካኤል እዚ ገብርኤል ስለ ዘሕለፍና፣ እስኪ ሎምታ ጭብ ጭብ የላ፣ ተቆሚ። እንዳምሰ ክጽግዕ ኢላ ክሓልፋ እየ። ጌና ሰጋግሪ ኢኺ። ሕራይ። ሳልሰይቲ ሕቶ ንኺድ። ማእከል ምድሪ ዓለም ኣበይ ቦታ እዩ? ኣኼት ዝያዳ ቀላል እንድያ። ካቴድራል። ማእከል እያ ማለት እዩ። እወ፣ ኣብኣ ኾንካ ብኹሉ ጅራ ተኸይድካ፣ ኣብኣ እያ፣ ካቴድራል። ረኺብካኒ? ገና፣ በቄ። ዋላ ኣብዛ ዘለናያ እኮ ክትከውን ትኽእል እያ፣ ግን ኣብ ካቴድራል ዝያዳ ሰብ ብኣ ስለ ክሳይ ክኾነ ሲ ካቴድራል ዋላ ኢምፖሮ ክትገብራ ትኽእል ኢኻ። ኣብ ጽፍ ዋላ ኣብ ገዛኻ ኮፍ ኢልካ ዋላ ከም ጆሩር ጥራይ ኢኻ ትብል። ብኻ እሞ ንመልሲ ክጥዕመልካ ብኻ ወሲደካ። ኣባ ዶ? እዚኣ ክትብል። ኣብዚ ምስ ፋክቱር መራ፣ ኣባ ሓንጻጽ ኣላት። ጽቡቅ ገለ ዓይነት መልሲ። ተዓዘብቲ ስለ ተሓጒሶም እዮም። ሰሓቕ ንሰሓቕ ኢለ ኣለኹ። ዋ፣ ተዓዘብትና። ኣነ ናትኩም፣ ንስኹም ናተይ። ዋ፣ ኣላ ንዓይ። Take it easy። ሓቀይ እንዲኹም ናይ እዋ፣ ልቡ። እዋ፣ ጣዕ፣ ጣዕ፣ ጣዕ ገለ። ሓራይ፣ ዳሽ ናይ ልቡ ይሓልም፣ ሀ ሃዳናይ፣ ለ ነዳይ፣ ሐ ጸራባይ። ነዳይ፣ ነዳይ፣ ነዳይ ናይ ልቡ ሓልም። ከምዚ ኸማይ ነዳይ ናይ ልቡ እንታይ ይገብር? ይሓልም። እያ፣ ከረክበካ ዶ? ኣይትሓተኒ። ስምዕ፣ እዚ እኳ መሊስካዮ። እዚ እኳ ምንም መዓልቲ ኢና ክሳ ክንገብሮ ንውዕል፣ ገለ ገለ ደጋግሞ። ደጋግሞ። ካብኡ ናብኡ ሲ ቀጻሊ ክሳይ ንገብር ኣሎ እቲ ኣፍልጦ ከ ኣሎ። ናይ ብሓቂ። ይጸንሕ ከ ይሓድረካ። ሓዲርካ እንታይ ክትገብር ትኽእል? ተሓጒሰ ግን ኣነ ማራ። ተሓጒሰ። ሚሊ ገና። ገና ትጸልለኒ ኢኻ። መሽረቂ፣ ሕተቲ ጥራይ። ሓራይ። ወዲ ራዛ ናይ ዳሽ ሓዛ። ሀ ናይ ሓፍቱ፣ ለ ናይ ኣሙኡ፣ ሐ ናይ ኣቡኡ። ኣይ፣ ወዲ ራዛ ናይ ኣቡኡ ሓዛ እንዲ ዝበሃል። ቧ፣ እዚ ወዲ ራዛ ናይ ኣቡኡ ሓዛ። እንዳነፈረ ከሎ ገለ እንዲዮም ኣውፂኦምሉ ሽዑ። ኣጸሊልካኒ። ኔርና ኢና ሽዑ። ኔርካ ኢኻ። ኣብቲ ህሞት እዋ። ለውጢ ንኹን ኔርና። ኔርካ ኢኻ፣ ምሽ? ይነፍር እንዲ ኔሩ እቲ ወዲ ራዛ፣ እቲ ራዛ ቅድም ነፊሩ። ድሕሪኡ እቲ ወዲ ራዛ። ተዓቢሉ ኣቦኡ። ሽዑ፣ እዋ፣ ሽዑ እሱ ተታሒዙ። ካብኣ እያ ወፂኣ። ኦኬ፣ ጽቡቅ፣ ጽቡቅ መልሲ። ኮምፕራዛ፣ ራዛ፣ ገለ ሽዑ ኣብቲ ቅንያት ሽዑ ኢና። ማይ ባቑሜን ሽዑ ፂነ። የውፅኣያ ግዜ ደሎ። ዋዒ ዝሽኮር፣ ሃራይ በል እስከ። ዓሻ እንተዘይሓፈረሲ ዳሽ ሓፍር። ዓሻ እንተዘይሓፈረ? ዳሽ ሓፍር። መን ይሓፍር? ደሓን ብሓንሳብ ኮይና ንርኣዮ። ዓሻ እንተዘይሓፈረ ደኣ መን እስኪ? ኣላትካ፣ ኣሎ፣ ኣሎ። ኣብ እስኪ። ሀ ዓርኪ፣ ለ ጎረቤት፣ ሐ ኸኣ ዘመድ። ዘመድ። ዓሻ ዘመዱ እንዲ ቀንዲ። ጎረቤት እኳ ረጉሖ ክእል። ዓርኩኻ ክጎድፎ ክእል። ዘመድ ግን ናበይ ክቦ ክእል? ኣብዚ ኣሎ ርእሱ ካብዚ ተምሃሮ እንታይ እሞ ክብለኩም እየ ኣነ? ኩለን መሊስወን። ረግ፣ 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 ረግ። ዝኸበዶ ተሎ ይከፈል። ናባይ ይምጻእ። ይምጻእ፣ ከፋኹሰሉ እየ። ጣጣ፣ ጣጣ። ሚሊ። ኣብ መወዳኢ ከይክሻሕሲ ኣጆኻ። ኣይወደአት እንድያ። ቀሪባ። ሕጂ እስከ በጺሕና ምስ ኢልካ እዩ ዝሓወይ? ኣብ ሕንቅል ሕንቅሊተይ። ሕንቅል ሕንቅሊተይ ሰናቢተይ? ሰናቢተይ። ገለ ዓይነት እዚኣ ኖርማል፣ ኖርማል። ኣታ! ሞካ ገለ ምሻላ። ኣሎ ጥራይ፣ ኣሎ ጥራይ። ሓጎስኩም ሓራይ፣ ንኺድ። ሓጎስኩም። ሓጎዞም። ሓግዝዎ ኸኣ። ሓገዝ። ሕንቅል ሕንቅሊተይ እዩ። ኢልካ ቀሊል ከይመስለኩም። ሓራይ። ሕንቅል ሕንቅሊተይ። ሰናብ ሰናቢተይ። እዚኣ ከ ቀዳመይቲ ሕቶ ድያ እዚኣ? ቀዳመይቲ እያ። ቀዳመይቲ ሕቶ። ሓደ መሊስና ኣለና ብሕንቅል ሕንቅሊተይ። ኖ፣ ኖ። ታዲያ? ኣይመለስካን። ሓቲትክኒ መሊሰልኪ። ከምኡ ደሓን ንውሰዳ፣ ደሓን ንውሰዳ። ኣራይ፣ ሰናብ ኣራይ። ሰናቢተይ። ሓደ ዝሱራ፣ 12 ዝጨናፍራ፣ 30 ዝፍሪኣ መልሰለይ። ሓደ። ሓደ ዝሱራ። ሱራ። 12 ጨናፍር ኣለዋ። 30 ኸኣ ዝፍሪኣስ መን? እስኪ ድገምለይ እታ ሕቶ። መጸኒ እኮ ኣላ ሓደ። ኣራይ። ኣሃ፣ ሰኪረ፣ ሰኪረ። ዓመት። ሓደ እቲ ዓመት፣ ሓደ እቲ ዓመት እዩ። 12 እተን ኣዋርሕ ኣለዋ። እተን 30 ጨናፍር ከኣ እዚ እተን፣ ካብ ወርሒ ማለት እዩ። ሓቀይ ተጋግየ? እስታ እኮ ኢኻ ጌርካ። ኣታ ዕልል በሉ፣ እታ ዕልል በሉ፣ እታ ዘይዕልል ዘብላ፣ እታ፣ ዋይ። ኣየወ፣ እታ፣ ኣብዚ ኣሎ እታ መልሲ እታ። ኣራይ፣ ሓደ ዝእግሩ፣ ሰለስተ ዝርእሱ። ሓደ እግሪ ኣለዎ። እወ። ሰለስተ ርእሱ ኸዓ። ፋርኬታ። ወይ እዚ እንታይ ዝበሃል ኣብ ዓድኻ እንታይ ኢና ንሰርሓሉ ነርና? ኣላ ብኣፍያ ኣላ። ከምዚ ንሰይ ንሓሰር ተልዕለሉ ገለ። ኣብ መብዛሕትኡ ፊልምታትናስ ንጥቀመሉ ኢና። መስአ፣ መስአ፣ መስአ። መስአ፣ መስአን ወይ ከዓ ፋርኬታ ብናይ መሊስካ ኢኻ እዩ ዝሓወይ። ኖ፣ ኖ፣ ሓንሳብ ንዖም ኣረዳእዮም በቃ። ኣብ ዓዲ እንታይ ኣሎ ምስ እዚኣ ከይትስሕትዋ። ኣብ ዓዲ ተኸይድካ መስአ ኢኻ። ከተማ ተኣቲኻ ከዓ ፋርኬታ። ፋርኬታ ፓስታ ገለ ሰለስተ እዩ ከምዚ ጌርካ። ኣብኡ ፓስታ ምስ ኣተወ ደሓን ወዓል እዩ። ናብ ከብዲ ጥራይ። ሓራይ ናይ መወዳእታ ሕቶ በፂሕና ኣለና። እዩ ዝሓወይ። ኩሉ ከበፅሒ ስጋ መወዳእታ። ወዲእኻ ኣነ ደኣ ውድእ ደይ ደኣ። ወይ ጊፍትና፣ ንፈለማ ወይ እዋን ጊፍትና ወሲድካያ፣ በቃ ንፈለማ ወሲድካ። እዋን ወዲኤ። ሓራይ፣ ሒደት ቀሸም ኣብ ገማግም ደቂሰ፣ ኣብ ገማግም ደቂሰ። ሒደት ቀሸም ኣብ ገማግም ኣብ ደቂሰ። ገማግም ደቂሰ። ክሕግዘካ እየ ዘለ መወዳእታ ስለ ዝኾነ። ሒደት ቀሸም ኣብ ገማግም ደቂሰን። እዋ። ሒደት ቀሸም ኣብ ገማግም። ኣብ ኣካላትካ ኣለዋ እስከ። ኣብ ኣካላትና። ሒደት ቀሸም ኣብ ገማግም ደቂሰን። ኣዋልድ ድየን ኣወዳት? ኖ፣ ኖ፣ ኣብ ወዲ ኣሎ፣ ኣብ ጓል ኣሎ፣ ኣብ ኩሉ ኣሎ። እታ ሒደት ቀሸም ኣብቲ ገማግም ቁሩብ ከምዚ ቹዝ መሳሊ እባ ግባብር እዋ። ኩሉ 100 ካብ 100 ዶ ምጽኡ ንፉዕ ተማሃራይ ዳ? ኣይምጽእን። ደሓን ክሕግዘካ እየ። ኣብ ከባቢ ናይ ገጽካ እያ ትርከብ። ቀስ ኢልካ ሕጂ ሕሰብ። ሒደት ቀሸምሲ ኣብ ገማግም ናይ ገጽካ። ወይ ቅርኒብ ዓይኒ እያ ወይ ከዓ ጭሕሚ እያ። ናይ ወዳት ጓል ከዓ ኣይትጭሕምን እያ። ቅርኒብ ዓይኒ ትኸይድ ኣላ። እዚአን ዊጥ ኢለን ዘለዋ ገለ መለ ገለ ሲ ከም ቀሽም ገለ ወይ ከዓ ጭሕሚ ዶ? በየን ክትሕዛ? ኣብ ወድ ግን ኣብ ክልቲኡ እዩ ዘሎ። ኣብ ክልቲኡ፣ ኣብ ጓል፣ ኣብ ወድስ ኣሎ። ብክሳይ ሕዝለይ። ኣዋልድ እኳ ጭሕሚ ጭሕማ እንድየ። ቅይራ ዶ ወደ? ኣብ ገጽ ኢኻ ኢልክያ። ቅርኒብ ዓይኒ በለ። ብቅርኒብ ዓይኒ ክትሕዛ? ትኺድ። ኣየምጽእኻያ። ኣይተጋግየምሽ? ዋ ክንደይ ግዜ ደኣ፣ ዋ ክንደይ ግዜ ደኣ እሞ ኸ፣ ዋ ክንደይ ግዜ ኸ፣ ዋ። 99 ካብ 100 እንዲኻ። እኹል። እኹል ይኣኽለካ። እኹል ንዓይ። እዚ የደቅሰኒ። ኦ፣ ከይኮሱኒ። ክቡራት ተዓዘብተይ ከዓ ከይኮሱኒ። 100 ካብ 100 ኣብ ምጽኢኻ። ሰለስተ መዓልቲ የደቅሰኒ እዚ መልሲ። መሊስካ? ወላ ሳ? እወ፣ መሊስካ እዛ ወይ። ማለት ሓቂ ድዩ? ሓቂ ድዩ? ሚላ ሓፍተይ? ኣቲ ሚላ ሓፍተይ? ሓቂ ኸ? ገሪምና ኣነ። ብሓቂ ኩሉ መሊሶም እኮ ተዓዘብቲ ክፈትዉኻ እዮም። ኣታ እዚኣ እንድያ ዳ፣ እዚኣ እንድያ ዳ ተድልየኒ ዳ። ላስእለኹ እዚኣ፣ እዚኣ። ግድን፣ ግድን። ፈለማ እውን ቀዳማይ ኩሉ ዝምልስ ዘሎ። ዋ፣ ከምዚ ምሽ ኣሎ ኣብ ክስታይ ከምዚ ሕቶ ምስ ተሓተቱሲ ደይመለስዎ ምሽ ኣሎ፣ ወላ እዞም ኣርቲስት ገለ። እወ። ኣሎ መስሓቃት የምጽሎም እዮም። እወ። የለን ናትካ ደኣ። ኩሉ ሰኒ፣ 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 ጣዕ፣ ጣዕ፣ ጣዕ ክብልከ። ከማኹም እዩ ክቡራት ተዓዘብተይ። ከማኹም እዩ። ንዓኹም ክብል ኢለ እየ። ኣለና። ኣብዚ ቦታው ትፈልጦ። ሕራይ ዝሓወይ ኣብ መወዳእታ ትብሎ ዮሃና። ኦኬ፣ እዚኣ ዓትብ ኢልካ ትበሃል እንድያ። በዚ ንኩሉ ህዝቢ ኤርትራ ኣብ ውሽጢ ኣብ ደገ ዘሎ፣ ብፍላይ ንጅግና ሓይልታት ምክልኻል ኤርትራ፣ በዚ ኣጋጣሚ ናይ ርሑስ ሓድሽ ዓመት፣ ዓመተ ሰላም፣ ዓመተ ፍቕሪ፣ ዓመተ ራህዋ ክትከውን ይምነ። ንኹሎም ተዓዘብትና ከኣ ዕድመን ጥዕናን ኣብ ህይወትኩም ከኣ እዛ ሓዳሽ ዓመት መጽያ ዘላ ከኣ ከምዚ ክገልጾ ዝጸናሕኩ ዓመተ ራህዋ፣ ዓመተ ፍቕሪ ክትገብረልና ይምነ። ንኹሎም ፋሚሊ ኦልሬዲ ኩሉ ሰብ እዩ ንዓይ ፋሚሊ፣ ኩሎም ቤተሰብ ነቲ ሓደ ነቲ ሓደ ገለ ንኹላትኩም ብሓደ ዓይኒ ብሓደ ልቢ ስለ ዝርእየኩም ጽቡቕ ምንየተይ ይገልጸልኩም። ከመይ ግጥሚ? እውይ፣ ገለ ዓይነት ኣምጺኻ ግጥሚ። ርብርብ ኣቢልካ። ብግጥሚ። ግዛዊ። ሓራይ እምበኣር፣ ሽበን ኢንተርቴይንመንት ኣብዚኣ ነዚ ናይ መደብ ሓድሽ ዓመት ኢሉ ጊፍት ኣዳልዩ ኣሎ። እወ። ንስኻ ድማ ብምልአን ስለ ዝመለስከን ዕብይ ዝበለት ሽልማት ኣላትካ። ኦ፣ thank you። ዓወቲኖ፣ እታ ሽልማት ኣምጸል። ክቡራት ተዓዘብትና፣ ሽልማት ኣምጺና ኣለና። ዒዙ ሓወይ፣ ቅድሚ ሽልማት ምሃበይ፣ ምስ ሽበን ኢንተርቴይንመንት ትብሎ ተለካ? እወ፣ ከምቲ ኩሉ ግዜ ንኩለን ቻነላት ንብለለን እዩ። ኩላትኩም ተኸታተልትና ከኣ ካባና ከማን ኣይደልዩልን እዮም። እቲ ንዓና ምትብባዕ ዝገብርዎ ሲ ቀጻሊ ኣብ ኢዶም ስለ ዘሎ ላይክ፣ ሼር፣ ኮመንት ኤንድ ሳብስክራይብ ብትሕትና ክትገብሩለይ በዚ ኣጋጣሚ እዚ ከኣ ይምሕጸን። እዛ ቻነል እዚኣ ከኣ ናይ ኩላትና ቻነል ስለ ዝኾነት ዓብያ ክንሪኣ በዓል ሙሉእ ተስፋ እየ። የቐንየለይ ይብላ። ርሑስ ሓድሽ ዓመት ከኣ ምስኣ። ቴንክ ዩ ዝሓወይ። የቐንየለይ ከኣ። እዚኣ ግን ንኹላ ከነዋፍራ ኢና እዛ ናይ እዛ ዝመለስኩዋ። እዋ፣ ግድ ሼር ክነብላ ኢና ኩላ። ሼር፣ ሼር። ከቢዱ ደኣ። ከቢዱ፣ ኣብዚ ብዙሕ ንብረት እዩ ደሎ። ዋ። መዓት ጊፍትታት እዩ ደሎ። እዋ። ሰልዲ ኣለካ ኣብኡ ገለ መለ። ሰልዲ? እዋ። ገለስ ክትጋብዘኒ ኢኻ። ሰልዲ? ኣሎ። ብቆም ንዝዓጦ። ግዜ ክገብረ። ሰልዲ? ሰልዲ ኣሎ። ሰልዲ ደኣ እሞ። ቆልጣ ከይትብለኒ። እንታይ ደኣ? ብሓቂ በል። እዋ፣ ምሕዳር እካ ኣይፈቱን። ብሓንሳብ ኮይና ንቋደሳ። ክቡራት ተኸታተልትና። ንርኣያ በሉ እስከ እንታይ እያ? እውይ። እውይ። እውይ፣ እውይ፣ እውይ። ብምኽንያት ሓድሽ ዓመት እየ ዝኸፍታ ዘለኹ። ኩላትኩም ተኸታተልትና ከኣ ብሓንሳብ ኮይና ክንቋደሳ ኢና። ናይዚ ቻው። እስከ ናብ ዝገብረሉ ትሪእዋ ኣለኹም ዶ? ላቭ ከኣ ጽሑፍ ኣለዋ። እዚኣ ደኣ ንመን ኢኻ ክትባ ደኣ ትብልካ ግዜ? ዋ፣ እዚኣ፣ ዋ፣ ትፈልጣ እያ፣ እታ ትወስዳ። ግን ላቭ ከኣ ፈሊጥኩም ኣለዋ። ኣለኹም። እዚኣ ዝተዋህበት ንስኻ ክትሓታ ዝሓሰብካ እሳ ባዕላ እያ ትሓተካ። ከምዚ ዓይነት ህያብ እዚኣ ተራእያ ኣይትፈልጥን እያ። እታ ቦታን ኣድራሻን ኣብ ታሕቲ ክንጽሕፈልኩም ኢና። ክቡራት ተኸታተልትና፣ ንትፈትዎ ሰብ ኣብ ቅነ ሓድሽ ዓመት ዝወሃብ ህያብ እዩ። ሚላ ሓፍተይ ከኣ ብሽም እዞም ቻነል ከኣ እዚኣ ሂባትኒ ኣላ። በዚ ኣጋጣሚ እዚ ርሑስ ሓድሽ ዓመት፣ ካብዚ ምድሪ ስጋብ ሰማይ ከኣ የመስግኖ። ኣሜን። ቴንክ ዩ፣ ቴንክ ዩ፣ ሓወይ። ቴንክ ዩ። ንዓኻ እውን ኣብ ስራሕካ ዓወትን ኣሳልጦን ይምነየልካ። ባባ ናታ ኣለኹ። እወ፣ ኣምፀለይ። ቴንክ ዩ። እናመስገና ኢና። ቴንክ ዩ። ቻው በሉ። ሰላም ምሸት። ኣራይ።